ሰላም ሰላም፣ ይስማዕ ኣሎ ዶ? ይሰማል ወይ? ይሰማል ወይ? ኦኬ፣ ቴንክ ዩ ኣቶ ኣብርሃም ሰጊድ። ኣመሓይሾሞ እዮም መስለኒ እቲ ህርመት እምበር ናይ ቀደም እዩ፣ ናይ 1956። ሓደ ሓደ ሃቡኒ እንድሕር ስማዕ ኣለኹ እንተኾይነ። መጀመርያ ሎማዓንቲ ምስ ዝህሉ ኩነታት ዝኸይድ ዘሎ፣ ብዛዕባ ኤርትራውነት፣ ኤርትራውያን ናጽነቶም ኣይኣምኑን እዮም፣ ናጽነቶም ኣየስተማቐሩን ገለ ዝብል ናይ ሓደ ኣምሓራይ ወይ ከዓ እቲ ኤምባሲ፣ ናይ ወጻኢ ጉዳይ ሚኒስቴር ናይ ኢትዮጵያ ተዛረቦ። ድሒሩ ከዓ ካልኣይ ግዜ እዚ ናይ ደሃብ ፋቲንጋ ምስዛ ኣልማዝ ለባስ ትበሃል፣ ብዛዕባኡ ኢና ንዛረብ ሎማዓንቲ። ሓፈሻዊ ግን እቲ ቅድሚ ሕጂ ኢለኩም ዝነበርኩ፣ እዛ ሃገር እዚኣ የላን፣ ኤርትራ ትበሃል ኦረዲ ኣብቂዓ እያ። ኤርትራ ኣነ ይነብር። ሕጂ እዚ ናይ ንብዓት፣ ሓርገጽ ስጋ እንተበሊዑ እንታይ እዩ ዝኸውን? ይነብዕ እዩ። ኩሉ ግዜ ሓርገጽ እንድሕር ደኣ ሪኢኹሞ፣ ስጋ እንድሕር ደኣ በሊዑ ነቲ ስጋ ናፊቕዎ ስለ ዝጸንሕ ይዛሪ፣ ንብዓቱ ይዛሪ። ስለዚ እዚ ናይ ኤርትራውነት ሕጂ እንታይ እዩ? ብሓፈሽኡ ሓደ ብሓደ ክንከይዶ ኢና ማለት እዩ። መጀመርያ ኣብቲ ናይ እቲ ኣምሓራይ ተዛረቦ ማለት እዩ። ኣብ ሓደ ርእሲ ክልተ መልሓስ ክዛረብ ከሎ፣ ክሕሱ ከሎ፣ ተዛረቦ ካልኣይ ግዜ ክደግሞ ከም ዘይክእል ርኢናዮ ማለት እዩ። ሕጂ እስከ፣ ናቱ ይኮነን እቲ ዝገርመኒ፣ እሱ ተዛረቦ ዘረባ ደሓን ክሳይ ንበሎ። እስከ ንስማዓዮ። ታሪክ አጋጣሚ በሁለቱ ሀገሮች መካከል የነበረው ጦርነት ወይም ቁርሾ ለሁለቱም ሀገሮች ቅቡልነት የለውም። ሁለቱም ሀገሮች አልተቀበሉትም ነው ያልኩት። ይህንን የኤርትራ ህዝቦች የኤርትራን ነጻነት እንደማይቀበሉ እንደማይወዱ አድርጌ እንዳቀረብኩት ነው የቀረበው። ይሄ በፍጹም ስህተት ነው። ይህን በግልም አይደለም፣ የመንግስቴም አቋም አይደለም። የመንግስቴም አቋም ከዚህ ውጭ ነው። በዚያው እያንዳንዱ ኤርትራዊ በአሁኑ ሰዓት ምናልባት ሰው አይጠይቅም እንጂ ቢጠየቅ ከኢትዮጵያ ጋር የተለዩበትን ቀን አያከብሩትም፣ አይወዱትም። በኢትዮጵያም በኩል ዘ ሴም ስሜት ነው ያለው። ኣቤት ዓዲ ይስማዕ፣ ኣቤት። ኦኬ፣ ሕጂ እንታይ እዩ፣ ንሕና እዚ ሰብኣይ ከምኡ ኢሉ ስለ ተዛረበ፣ እቶም ኤርትራውያን እንታይ እዮም ኮይኖም፣ ብፍላይ እቶም ኣብ ህግደፍ ዝጸንሑ ማለት እዩ፣ ዘርባዕባዕ ክብሉ ጀሚሮም። እዚ ሰብኣይ እዚ እንታይ እዩ ዘሎ? ኤርትራውያን ሲ ናጽነቶም ሲ ካብ ኢትዮጵያ ምስ ተፈለዩ ሲ ኣሚኖም ኣይፈልጡን እዮም። ብሓጎስ ኣሕሊፎም ኣይፈልጡን እዮም። ኣብ ሓዘን እዮም ዝነብሩ ኢሉ ተዛሪቡ። ሕጂ ካልኣይ ግዜ ኸኣ እንታይ ኢሉ? ኣነ ሲ ከምዚ ክብል እየ ሓሲበ እምበር ከምኡ ይበልኩን። ሕጊ ናይ ኢትዮጵያ ወይ ከዓ እቲ ናይ ፕራይም ሚኒስተር ኣይኣምነሉን እዩ፣ መንግስቲ ኢትዮጵያ ኣይኣምነሉን እዩ፣ ኣነ ኸኣ ብመትከል ኣይኣምነሉን እየ፣ ከምኡ ኢለ ክዛረብ ኣይክእልን እየ። ኤርትራዊ ናጽነት ኣለዎ፣ ገለ ገለ እዩ ክብል ጸኒሑ። ኣምሓሩ ኩሉ ግዜ ሓሰውቲ እዮም። ባይ ዘ ወይ ግን እቲ ኣነ ዝገርመኒ ነገር ዘሎ፣ ዝገርመኒ ነገር ስለምንታይ ኣብዚ ኣምሓራይ እዚ ምስ በጽሐ ሕጂ ሓፍ ሓፍ ክትብሉ ጀሚርኩም? ብፍላይ እቶም ህግደፋውያን ኣቦኹም ኢሳያስ እኮ ኣዳዕዲዑ፣ ኣዳዕዲዑ ኣቦኹም ኢሳያስ ንዓና ገሊጹና እኮ እዩ። ንስማዓዮ። ክልተ ህዝቢ እዩ ዝዛረብ ድሕሪ ሕጂ። እስከ ንስማዓዮ። ጉየ ክንጎይ ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ እዩ ዝዛረብ ድሕሪ ሕጂ ነቲ ሓቂ ዘይፈልጥ ጥራይ እዩ። ክልቴና ከም ሓደ ህዝቢ ነገርና ከም ዝጓዓዝ ሕጂ ኣብ ዶክተር ኣብይ ኣብ ዘየድልየኒ ሽግር ኣትዩኒ ክገልጽ ኣይክእልን። ባይ ዘ ወይ ደሓን ናይዚ ሃተፍተፍ ንግደፎ። ብዓብዪ እኮ እቲ ፕረዚደንትና ኢልኩም ዘምጻኹሞ ወይ ዝኣመንኩምሉ ወይ ደድሒሩ ትኸዱ ዘለኹም፣ ኢትዮጵያን ኤርትራን ክልተ ሃገር ኢሉ ዝኣምን ሰብ ተልዩ እንተኾይኑ ካብ ታሪኽ ኣይተምሃረን ኢልኩም። ካብ ዝኸፍእ ነገር የለን። ኣብዛ እዋን እዚኣ ንኢሳያስ ኣፈወርቂ ንስኻትኩም ዕምባባን ፍየርን ኢኹም ሂብኩሞ። ዕምባባን ፍየርን ስለ ዝሃብኩሞ፣ ሕጂ ከመይ ገይሩ እዩ ናይ ኣምሓራ ቅጭ ዘብለኩም ዘሎ? ገዛኹም ዘየጽረኹም፣ ነቲ ትኣምኑሉ ዲክታተርኩም ዘይተቃወምኩምስ፣ ሕጂ ብዛዕባ ናይዚ ኣምሓራ እዚ እንታይ ኢኹም ትዛረብዎ ዘለኹም? ኣምሓራ ዳ ኩሉ ግዜ ናጽነትና ኣምኑ ድዮም? ኤርትራ መሬታ እምበር ህዝባ ኣየድልየንን ዝብል ጭርሖ ሒዞም እዮም ዝጓዓዙ ዘለዉ። እቲ ሓሰውቲ ምዃንኩም ግን፣ ሓሰውቲ ምዃንኩም፣ እዚ ኣምሓራይ እዚ ስለ ተዛረበ ኤርትራውያን ክትመስሉ ደሊኹም፣ ሕሉፋት ኤርትራውያን። እቲ ንኤርትራውነት ድበት ከዲኑ ኤርትራውያን እንዳበልዐ፣ ብኮንፈደሬሽን ናይ ኢትዮጵያ፣ ንኤርትራ ኢትዮጵያን ሓንቲ ገይሩ ዝኸይድ መደብ ሒዙ ዘይኮነስ፣ ወዲእዎ ዘሎ ኢሳያስ ግን ክቃወሞ ኣይረኣናኩምን። ኣይተቃወምኩሞን። ስለዚ እቲ ናትኩም፣ እንታይ እቲ ናትኩም ኣጀንዳ? ንዝተቃወሙስ ሓደ ሓንሳብ ናብ ኣፍጋኒስታን ትሰድዎ፣ ሓንሳብ ዓጋመ ትገብርዎ፣ ሓንሳብ ገለ ትገብርዎ፣ ሓንሳብ ገለ ትብልዎ ነርኩም። ሕጂ ኢሳያስ ካብ ዝኸፍእ ነገር ኣይነገረኩምን። እዚ ኣምሓራ ዝዛረቦ ዘሎ ኸኣ ናይ ኢሳያስ የለማምደኩም እዩ ዘሎ። ኢሳያስ ዝሃቦ መልእኽቲ ይሰርሖ ዘሎ። ኣብይ ዝሃቦ መልእኽቲ ይሰርሖ ዘሎ። ናይ ወጻኢ ጉዳይ ሚኒስተር ተኾይኑ ብዘይ ዝኾነ ኣፍልጦ ናይ ሃገር ባዕሉ ክዛረብ ኣይክእልን እዩ። እቲ ናትኩም ርእሲ ግን እንታይ ኣነ ኣይርድኣንን እዩ። ሓንቲ ነገር ግን ክነግረኩም እየ። ክትፈትዉ ክትጸልኡ ኣይትንብዑ። ኦረዲ ሰሪሕኩም ኢኹም ን20፣ 30፣ 10 ዓመት ከይድኩም ኢኹም ንእሳያስ። እሳያስ ነዛ ሃገር እዚኣ ንኸምዚ ንኽገብር ንስኻትኩም ህዝቢ ደንቢያ ንስኻትኩምን ብሓንሳብ ከይድኩም ኢኹም ኣቢልኩም። ሕጂ ኣነ ትምኒት ናተይ እንታይ እዩ? ትምኒት ናተይ ከም ድሪም ናተይ፣ ሕልሚ ናተይ፣ እዛ ሃገር እዚኣ ናብ ኢትዮጵያ ትእቶ ዋላ ገደል ሸለው ትበል ጉዳይ ኣይኮነን። ብዛዕባ ህዝቢ ጥራሕ ዝሓስብ ኣነ። ንስኻትኩም ሓሰውቲ ኢኹም። ኣብ ሓደ ርእሲ ክልተ መልሓስ። ኢሳያስ ኣፈወርቂ ተደሚርና ኢና። ኢትዮጵያን ኤርትራን ክልተ ሃገር ኢሉ ዝሓስብ ካብ ታሪኽ ኣይተምሃረን ኢልኩም። እቶም ኣብ ጎቦታት ሳሕል ዝተረፉ ኤርትራውያን ግን ንሓንቲ ኤርትራ እዮም ከይዶም። ኤርትራውነቶም ብኤርትራውነቶም ኣንጻር ኣምሓራ፣ ኣንጻር ኢምበራጠራዊ ሃይለ ስላሰን ደርግን ከለኹም ነቲ ስዉእ ባዕልኹም ጠሊምኩም፣ ነቲ ሃገር ባዕልኹም ጠሊምኩም። ሕጂ ደኣ እንታይ ፈርዓርዓ ዘብለኩም ዘሎ? ተቃዋማይ ማለት እኮ፣ ተቃዋማይ ማለት ሓደ መንግስቲ ጌጋ ክገብር ከሎ ዝእርም፣ ትጋገ ኣለኻ ዝብል፣ ዓገብ ዝብል ኣፍ ህዝቢ እዩ። እሶም ግን ኣይርዳእኩም እዩ፣ ደናቑር ኢኹም። ኣምዳ ክርዳእኩም። ምኽንያቱ እሳኻትኩም እዛ ሃገር እዚኣ ዘይትፈልጥዋ፣ ኣባሓጎታትኩም ኣያታትኩም ኣብ ምንዝርናን ኣብ ሽርሙጥናን ዓለም ዝነበሩ፣ ንታሪኽ ዝብክሉ፣ ኣብ 70ታት 80ታት ሃዲሞም ዝኸዱ ኤርትራውያን ዘይኮኑ እዮም። ነዛ ሃገር እዚኣ ዝወደቑላ ፍሉያት ዘርኢ ግን፣ እቶም ምሩጻት ዘርኢ፣ እቶም ደቀባቲ ኤርትራውያን የለውን። ምኽንያቱ ነዞም ሰባት እዚኣቶም በሊዕዎም እዩ። ንኸይቃወሞ፣ ሃገራውያን እስኻ ትጋገ ኣለኻ ንኸይብልዎ፣ ኣብ መጨረሻ ኣብዚ እዩ ኸይዱ። ሕጂ ብዛዕባ እንታይ ኢኹም ትዛረቡ ዘለኹም? ካብ ኣምሓራ እንታይ ትጽበዩ? ኣምሓራ ካባኻትኩም ትጽበዩ? እቲ ክንዲ ካራ ዝኾን ሰለፍ ናይ ደንቢያውያን ክወልዱ፣ ስጋ ክበልዑ፣ ዓሳታት ባሕሪ ክርእዩ፣ ኤርትራውያን ከጽንቱ፣ ካልእ እንታይ ዕላማ ኣለዎ ኣምሓራ? ዕላማስ እንታይ ኣለዎ ካልእ? ሕጂ ምስሉያት ኤርትራውያን ኮይንኩም ኢሳያስ ኣብ ኢትዮጵያ ከይዱ ክትመርሓና ኢኻ ንስኻ ኣብይ መራሒና ኢኻ ኢሉ መሪጽዎ ከብቅዕ፣ ሕጂ ተመሊስኩም ምስሉያት ኤርትራውያን፣ ሕሉፋት ኤርትራውያን ኮይንኩም ከምዚ ኢሉ ብዛዕባ ናጽነትና፣ ከምዚ ኢሉ ንሕና ኣይንኣምነሉን። ሓቁ። ናጽነትኩም ትኣምኑ ዲኹም? ህግደፋውያን ናጽነትኩም ትኣምኑ? ካብ መኣስ? ክትክደን ኮላ ስዉኣት ስንኩላን ክርሸኑ ከለዉ ነኩም ብመልሓስ ዶ ሃገር ይበሃል? ሃገራዊ እየ ዝብል ብተግባር ክሰርሕ ክኽእል ኣለዎ። ንስኻትኩም ግን ህዝቢ ደንቢያን ምስ ኢሳያስ ተረዳዲኡ ናይ ኣምሓራ ብሂልን ባህልን ዘለዎ ነዛ ሃገር እዚኣ ንኸዕኑ ተበጊሱ ዮሃና 75 ፐርሰንት ኸዓ ዕላምኡ ወቒዑ ኣሎ። ሕጂ እዚ ኣምስሉ ኤርትራውያን ኮይንኩም፣ በቃ ብዛዕባ እዛ ሃገር ከም ትሓስቡ ነዛ ሃገር እዚኣ ዘዕነኹም ንስኹም ኢኹም። ካልእ እንታይ ክብለኩም? ኣብ መትከልኩም ጽንዑ። ብዛዕባ እዛ ሃገር እዚኣ ኣይትሕሰቡ። እስኹም ዕላማኹም ብዛዕባ እሰያስ እዩ። ንእሰያስ ከመይ ጌርኩም ዘይነበረ ታሪኽ፣ ፌክ ዝኾነ ታሪኽ ተምፅሉ፣ ኣልዕል ኣቢልኩም ዘይናቱ ሽም ትህብዎ። ሓንቲ ነገር ክትፈልጥዎ ዘለኩም፣ እዛ ሃገር ሰብ ኣለዋ። እዛ ሃገር እዚኣ ሰብ ኣለዋ። ውዒሉ ሓዲሩ እቲ ወዲቑ ዘሎ ሕብረተሰብ ሓመዱ ነጊፉ እንድሕር ዳኣ ተሲኡ፣ ጽባሕ ንጎ ብታሪኽ ክገድፈኩም ከም ዘይክእል ክትፈልጡ ኣለኩም። እዚ ስቓልኩም ትበኽይዎ፣ ኣቢልካ ዘይንስኻ ክትመስል፣ እዚ ኣምሓራይ ስለ ተዛረበ፣ ካብ ኣምሓራይ ዝዛረብስ ኣብ ኤርትራ ነቶም ዝመረጥኩሞም፣ መሪጽኩሞም ዘለኹም፣ እስኺ ሞሞና እንታይ እስከ ንዒ ውፂ ጓልታ መበለት ሸርሙጣ፣ ጓልታ ጋሕባ። ስምዒተይ ካብዚ ንላዕሊ ሕሞኒ፣ ኣብዚ ረኸበኪ እሞኒ። ወዲ ጥራሕ። ስለዚ እንታይ ዝብል ዘለኹ ኣነ? ተደኒሰ። ንሕና ብዛዕባ እዛ ሃገር እዚኣ ካብ ቀደም እስኻትኩም እዛ ሃገር እዚኣ ክንደይ ሰማእታት፣ ክንደይ ጀጋኑ ዝወደቑላ ሃገር፣ ናይ ሓደ ሰብ እስኹም ሸራሙጥ ነዛ ሃገር እዚኣ ከም ዘውደቑማ ሎሚ ተመሊስኩም ብዛዕባ እዚ ኣምሓራይ ስለ ተዛረበ ወይ ከዓ እዚ ጀልጃል እዚ ናጽነቶም ኣየኽብሩን እዮም። ኣይኮነን። ንሕና ምስ ኢትዮጵያ ምፍላይና ሕጉሳት ኢና። ካብ ኢትዮጵያ ክንፍለ ከለና ደም ኢትዮጵያውያን ሰቲና ኢና። ብስረና ብስብእነትና ኢና ኣምፂናዮ እቲ ጅግንነት። ንዓኹም ግን ኣይርዳእኩምን እዩ። ሕጂ ከዓ ኣምሓራ ስለ ዝፈለናኩም፣ ብፍላይ እተን ሸራሙጥ ኣዴታትኩም ሽርሖ ናይ ኣምሓራ ስለ ዝናፍቓ ናብኡ ክትምለሱ ትደልዩ ኣለኹም። ዛትስ ዋይ ከዓ እብለኩም ኣሎ፣ ኤርትራውያን መዓልቲ ናጽነቶም ኣይኣምኑሉን እዮም። ብሓዘን እዮም ዘሕልፍዎ። ምኽንያቱ ካብ ኢትዮጵያ ስለ ተፈለዩ። ንዓኻትኩም እዩ፣ ንዓና ኣይምልከትን እዩ። ሕጂ ኛው ኛው ኣይትበሉ። ኣሚንኩምሉ እንዲኹም? ኣብ ዲሲ ኣብ ኩሉ ናይ ሰላማዊ ሰልፊ ምስ ኣምሓራ ከድኩም ንሕና ንደመር ተደሚርና ኢና፣ ኣብይ ፕራይም ሚኒስተርና ኢልኩም ኣሚንኩም ኢኹም። ሕጂ ናበይ እዮም ክትሃዱ? ታሪኽ እኮ እዩ። ናብ ተብልዎ ነገር ዋላ ሓደ የለን። ንስኻትኩም ተደናግሩ ሕብረተሰብካ ዋላ ሓደ የለን። ስለዚ እዚኣ ነብስኻ ከይጸረኻስ ኣምሓራ ከምዚ ኢልና ኢልኩም ክትዛረቡ ገለመታት ዘብለኩም፣ ዝሰምዓኩም ኣካል ዋላ ሓደ የለን። ዋላ ሓደ የለን ክትፈልጡ ዘለኩም። ካልእ ከም ተወሳኺ እንታይ እዩ? እዚኣ ተቐዳመይቲ፣ ካልኣይቲ ብዛዕባ ደሃፋቲንጋ እዩ። ደሃፋቲንጋ፣ ምልስ ኢለ ብዛዕባ ናታ ክዛረብ እየ። ምኽንያቱ ኣብዚ ፈውሳ ፈውሲ ክትረክብ እዩ። እቶም ብምስልነት ትነብሩ ኣልማዝ። ንስምዓያ እሞኒ። ኣብ ላይፍ ኣለኹ ኣልማዝ፣ እወ፣ ኣብ ላይፍ ስለ ዘለኹ ኸ። ኖ፣ ኖ፣ ውይ፣ ሶሪ ኣልማዘይ፣ ኖ፣ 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 ብኻልእ ኣይኮንኩን፣ ሶሪ ትሓዝለይ። ኖ፣ ኖ፣ ብኻልእ ኣይኮንኩን። ኣብ ሙድ ስለ ዝነበርኩ እየ። ተዛረቢ። እወ፣ ሓሪቕኪ ዶ? እወ፣ ሓሪቐ፣ እወ። ሰብኣይ ቅድሚ ሕጂ ኣብ ዝኾነ ኦፊስ ከማን ስእሊ ሓዊሱ ንሕና መኪትናዮ ይቕሬታ ኢሉ እንድዩ። እዚ ዶክተር ኣብይ ለኣኾ፣ ሓደ ለኣኾ ክትፈልጥያ ዘለኪ። ኔርኪ ዲኺ? ኔርኪ ዲኺ? ኔርኪ ዲኺ? ኖ፣ ኖ፣ ሓንሳብ። ኣበይ? ኣነ እንድየ ዝዛረብ ዘለኹ። ሓራይ፣ ኦኬ፣ ኦኬ። ኣይትበሊ። እወ። ኣብቲ ቅድሚ ሕጂ እውን ከምዚኣ ገይሩ ካርድ ሓዊሱ ኣብ ፓርላማ ናቱ ሰዲዱ ይቕሬታ ዝሓተተ ሰብ እዩ። እዚ ከዓኒ ሎማዓልቲ ውፅዋ ካብ ማንም ሜድያ ብቐሊሉ ብመንግስትና ደይመፀ ፅቡቕ እንዲ ምንቃፍ ኩልና እንዲና ነቒፍናዮ ነቕፎ ኣለና እኮ ኣብ ትዊተር ኣቲና ዝገደፍናሉ የብልና። ግን ኣብኡ ድምልሱልኪ ደለዉ እፍሊ ምስ ዓጋመ ኮይኖም ሕጂ እውን ንዓይ ኣይምልከተንን እዩ ንሱ። ኣነ ናተይ እየ ናቶም ጉዳይ እዩ። ድላዮም ይመልሱ፣ ይፅረፉኒ፣ ድላዮም ይዘንጥሉኒ። ኖ፣ ኖ፣ ኦኬ፣ ስምዐኒ። ኖ፣ ኖ፣ ኣነ ብዝኾነ፣ ካብ ሱር መሰረቱ እዛ ኣልማዝ ለባስ ትበሃል መን እያ? መጀመርያ ድሕሪ ባይታ ጽቡቕ ገይረ ኣጽኒዐ ከብላይ ኣነ ብኸፊል ስለ ዝፈልጦ፣ ተቐዳዲምና ክሳይ ንገብር ኢልና። ኣነ ካብ ዝመጸሉ ግን ኣብ 2009፣ 2010 እዛ ሸርሙጣ መበለት እዚኣ ንኣብነት ኣብ ሲሲላ ኣብ ላምባዶዛ ዝሞተሉ እዋን 300ን ገለን ሬሳታት ኤርትራውያን እንታይ ኢላ ተዛሪባ ኣብ ፓልቶክ መሲልኩም? እዞም ትሪእዎም ዘለኹም ሬሳታት ኤርትራውያን ዝበሃል ዘሎ ብምሉኦም እቶም ኣብ ዶብ ዝርከቡ ዓጋመ እዮም፣ ኤርትራውያን ኣይኮኑን ኢላ ኣብ ፓልቶክ ተዛሪባ። ኣብቲ ናይ EPLF ሩም፣ EPLF ሩም ናይ በዓል ሶል ዝምራሕ ዝነበረ ማለት እዩ። ራእይ ሕጂ እቲ ንሕና ሰላማዊ ሰልፊ ዝገበርናሉ ኣንጻር ጣልያን ዝኾንናሉ እዋን ሬሳታት ዝሞቱ መይቶም ዝነበሩ ሰባት ንዑ ሓዊ ቃጺላቶ። ናህና ኣይኮኑን፣ ኤርትራውያን ኣይኮኑን፣ እዚ ናይ ኤርትራ ዝብል ዘሎ ደምስስዎ። ሓንቲ ሸርሙጣ እያ። ዕድሜያ ሙሉእ ኣብ ስደት ዝበለየት እያ። ስጋብ ብዝተላዕለ ናይ ቆንስላት ሓለፍቲ፣ እቶም ሓለፍቲ እዮም ዝንፍንፍዋ። ዊስኪ ሰኺራ እያ ትኸዶም። ሕጂ ንሓደ ሰብ ከይፈለጥካዮ ድሕሪ ባይትኡ ሽማ ሽማ ኣቦኣ እዚ እዩ። ድሕሪ ባይትኣ ግን ኣጽኒዕና ክነምጽኦ ኢና። ምኽንያቱ ክትፍለጥ ክትክእል ኣለዋ። ጽባሕ ንግሆ ብታሪኽ ክትሕተት ምዃና ክትፈልጥዎ ትክእሉ ኣለኩም። ኣምሓሩ እዮም። ብፍላይ እቲ ኣብ ጀርመን ዘሎ ናይ ኤምባሲ ናይ ኢትዮጵያ ውሽማ ከም ዝነበረ ቅድሚ ኣርባዕተ ሓሙሽተ ዓመት ሰባት ትገልጽዎ ማለት እዩ። ሕጂ ብዛዕባ እሱ ኣይኮነን እቲ ጉዳይ። እዛ ሰብ እዚኣ ሓንቲ ደጋል እዚኣ ኣብ ሰማንያታት ዝተሰደደት ብዛዕባ ኤርትራ ሓንቲ ኣፍልጦ ዘይብላ ዓሌታ ሙሉእ ደናቑር ኣብቲ ካብ ደንብያ ትነብር ምስ ድሃ ፋቲንጋ ዝወዳደር ታሪኽ የብላን። ድሃ ፋቲንጋ ማለት ብንእስነታ ነዛ ሃገር እዚኣ ዝጎየየት ብዙሕ ታሪኽ ትፈልጥ፣ ኣብ ክፍሊ ባህሊ ኮይና ኸዓ ነዚ ኩሉ መንእሰይ ወተሃደር ዝነበረ ብዛዕባ ሃገራውነቱን ናይ ሃገር ፍቕርን ብዛዕባ ታሪኽ ሰውራ ኤርትራን ትምህር ዝነበረት ሰብ እያ። ሕጂ ምስዚኣ መዛርብታ ኣይኮነትን። ድሃ ፋቲንጋ ምስዚኣ ከዛረባ ሓንቲ ትርጉም የብላን። ድሃ ፋቲንጋ ማለት ሃገራዊት ኣብቲ እዋን እቲ ተጋዳሊት ብንእስነታ ነዛ ሃገር እዚኣ ዝጎየየት እያ። እዛ መበለት ሸርሙጣ እዚኣ ትሪእዋ ዘለኹም ከኣ ምስ ድሃ ፋቲንጋ ሕሉፍ ሓሊፍዋ እሰ ጁንታ እያ ከይዳታ። ጁንታ እንታይ ማለት እዩ? እቲ ጁንታ ከማን ትርጉሙ ትፈልጦን እያ። ድሃ ፋቲንጋ ኩናማ እያ። ሓደ ትግርኛ ተዛራባይ ወዲ ከበሳ ተዝኸውን ጁንታ ኢኻ፣ ትግራዋይ ኢኻ፣ ዓጋመ ኢኻ ክትብሎ ትኽእል ኢኻ። ነዚኣ ግን ከመይ ጌራ ጁንታ ትብላ ዘላ? ዋላስ ኩሉ ንወያነ ዝድግፍ ጁንታ እዩ ዝበሃል? ሕጂ ኣብ ስሩ መሰረቱ እንታይ ኢኹም ትፈልጡ ዘለኩም? እዛ ሰብ እዚኣ፣ እዛ ኣልማዝ ለባስ ትበሃል ሓንቲ ሰኽራም፣ ድርባይ፣ ደንቆሮ፣ ሓንቲ ኣፍልጦ የብላን። ግን ድሕሪ ባይታኣ ነቶም ኣብ ጀርመን ዘለዉ ኣጽኒዐ ሓደ መዓልቲ ላይቭ ክዛረበላ ምዃኑ በዚ ኣጋጣሚ ክነግረኩም እደሊ። ካልእ እንታይ እዩ ናይ ድሃ ፋቲንጋ እዩ። ድሃ ፋቲንጋ ሕጂ እኳ ኣብዛ ዓለም ፈውስኻ ፈውሲ ክትረክብ እዩ። ሓደ ሓደ ደንበ ተቃውሞ ሕልኩሳት መትከል ዘይብሎም ሕጂ ብዛዕባ እዛ ሃገር እዚኣ ሓልዮምስ ሕጂ እንተመፁናስ ብዮሃና ጌርና ንቀበሎም። ንመን ንቅበሎ? ኣነ ንመን እየ ዝቕበሎ? ሃገር ምስ ተደነሰት ኣነ ዝኾነ ኣብ ህግደፍ ዝነበረ ሎሚ ኣነ ይቅበሎን እየ። ካብ ስሩ መሰረቱ ሕልና የፍቅደለይን እዩ። ወይ ኣብታ ዝነበራ ምስኡ ግደፍ ይኸውን ወይ ከዓ ብኡ ገይሩ ይጠፍእ። ንዓይ ናባይ ክመፅእ ኣይደልዮን እየ። ምኽንያቱ ንዓሰርተታት ዓመታት ንህግደፍ ንእሳያስ ኣፈወርቂ ዳንኬራ እንዳገበሩ ነዛ ሃገር እዚኣ ድበት ወለዶ ፀኒቱ ሕጂ እንተመፁ ፖለቲካ ተዛሪብና ማለት እኮ እዮም። ክንደይ ርኢናዮም ድሃ ፋቲንጋ እዛ ጅግና ዶ እዛ ገለ ክገብሩ? How do you know that? ድሃ ፋቲንጋ ጅግና እንተኾይና ኣበይ ትነብር ነይራ? እንታይ እያ ገይራ? ሕሉፍ ሓሊፍዋ ስምዕዎ። ሕሉፍ ሓሊፍዋ ሲ ስምዕዎ። ሞት ሓንቲ እያ፣ ክልተ የብላ፣ ሰለስተ የብላ። እቶም ዝተሰውኡ ከማን ተሲኦም ሕጂ ክስውኡላ እዮም ነዛ ሃገር እዚኣ። እዋ ንዒ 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 መስመር ረጊፅኪ ሕጂ ቀይሕ ረጊፅኪ። ዝተሰወስ እንደገና ካብ መቃብሩ ተሲኡስ ክስዋእ እዩ ትብለኩም ኣላ። እዚ ፌክ ዝኾነ ናይ ህዝባዊ ግንባር ኣተሓሳስባ ሃገራዊ ተመሲሉ ኣብ ኢሞሽን ዘእትዎም ዝኾነ ይኹን መንእሰይ፣ ዝኾነ ይኹን መንእሰይ፣ ኣታ መንእሰይ ዝብሉኻ በዛ ሃገር እዚኣ ክትፈልጥ ክትክእል ኣለካ። በዛ ውድቅ ሃገር እንድሕር ዳ ዓንያ፣ ሃገር ናብ ኢትዮጵያ እንተተቐይራ፣ ሃገር እንድሕር ዳ ኣብ ከም ዘውድቕዋ እቶም ተጋደልቲ ዝበሃሉ እዮም። ካበይ ኣትሒዝካ? ካበይ ኣትሒዝካ? ስለዚ እቲኣ ትብል ዘላ ድሃ ፋቲንጋ ሕሉፍ ሓሊፍዋሲ እቲ ናይ ሳሕል ሚሞሪ እንዲ ዘሎ ትርሳ ዝተሰወስ እንደገና መቃብር ስውእ ተትስእ ነይሩ፣ ጽቡቕ ነይሩ። ምርኣዮ ከማን ብኣካል እንታይ እያ ትምህረና ዘላ ንዓና? ድሓር ድሃ ፋቲንጋሲ ትማሊ ትማሊ ኣብ ኣስመራ ንኣብን ንእሳያስን ማእከሊት ኣብቲ ሙዚቃ ትውዕል ዝነበረት ሰብ እያ። ናይ ህግደፍ ባዕላ ተቀናባብሮ ንኺድ ጥራይ ንኺድ ጥራሕ እንዳበለት እያ ትደርፍ ነይራ። ሕጂ ተረዲእዋ ድኣ ፋቲንጋ ህዝቢ ኤርትራ ናጽነቱ ከም ዘይኣምን ብናጽነቱ ከም ዝባሳጮ ሕጂ ድያ ኣሚና? ኣበይ ነይራ? ኣበይ ነርካ ኣይትብሎን ኢኻ ንሰብ። ሕጂ ግን ኣነ እንታይ እየ ዝብላ? እቲ ሓሳብኩ ጽቡቕ እዩ። ግን እቲ ናይ ገድሊ ተሓሳስባ ብፍላይ ስውኣስ ካብ መቓብሮም ተሲኦም መጺኦም እንደገና ክዋግኡኻ እዮም ትብል ቃል እዚኣ ንህዝቢ ኤርትራ ንዕቐት እያ። ንህዝቢ ኤርትራ ንዕቐት እዩ። ንሓደ ሕብረተሰብ ተንዒቃዮ ብኸምዚ ኢኻ ተናሽዎ። ተሰውኦ ስውእ እንተትስእ ነይሩ ተዝርዮ ነዚ ጉዳይ እዚ ካልእ ምተቐየረ ነይሩ። ዝመተኻ እንተትስእ። ሕጂ ንዕቐት እዩ እዚ ንዕቐት። ስውኣት እንደገና ተሲኦም ክዋግኡኻ ምዃኖም ፍለጥ እያ ትብሎ ዘላ ነቲ ኣምሓራ። ዘይከውን ፌክ ዝኾነ ኣተሓሳስባ ምሳና ኣይክኸይድን እዩ። እዚ ኣተሓሳስባ እዚ ናይ ህዝባዊ ግንባር ኣተሓሳስባ እዩ። መሪሕ ችከና ናቶም ተቋጻጺሮም ከም ሪሞት ኮንትሮል እዮም ዝቆጻጸርዎ። ሪሞት ኮንትሮል። ደሓር ዝኾነ ይኹን መንእሰይ ክፈልጥ ዘለዎ በዛ ሃገር እዚኣ ተሓታቲ ብፍላይ ተጋዳላይ ናይ ህዝባዊ ግንባር ዝነበረ ገበነኛ እዩ። ካበይ ኣትሒዝካ? ምኽንያቱ እዞም ሰባት እዚኣቶም ንእሳያስ እንዳጣቕዑ መጺኦም፣ ንእሳያስ ከም ንጉስ ኣሚኖም፣ ንእሳያስ ክስሙ እንዳለሓሱ ዝመጹ ተጋደልቲ እዮም። ናይዛ ሃገር እዚኣ ውድቀት ከኣ እሳያስ ጥራሕ ኣይኮነን ዝሕተት። እቶም ኣብቲ እዋን እቲ ዝነበሩ ወለዶ እሳቶም ተሓተትቲ እዮም። እንታይ ዘይገበሩ ገለ ክበሃል ኣይከኣልን እዩ። ምኽንያቱ እንታይ እዩ? በዓል ደሃብ ፋቲንጋ ሕጂ ኣብ ንእስነታ እዛ ጓል እዚኣ ከይዳ እያ። እዛ ጓል እዚኣ ብዙሕ ነገር ሪኣ እያ። ኣብን እሳያስን እንድሕር ዳ ናይ ብሓቂ ነምሓራ ትጸልእ ተትኸውን ነይራ፣ ፈስቲቫል ወይ ከዓ መራኸቢኦም ዝኸፈተቶ ባዕላ እያ። ዕምባባን ፊዮርን ዝገበረትሎም ንሳ ባዕላ እያ። ኣብ ኩሉ ዳሳት ናይ ህግደፍ ቀዳመይቲ ተጸዋዒት ንሳ እያ። እንታይ ክትከውን ስለ ትደሊ እያ ዘላ ሕጂ? ሕጂ ደሃብ ፋቲንጋ፣ ባይ ዘ ወይ ኣነ ቀልዓለም ኣይደልየ፣ ደሃብ ፋቲንጋ ንዓይ መጽያ ኣይመጽያ is nothing. Too late. ተምጾ ለውጢ ኸኣ የለን። ደሃብ ፋቲንጋ ኢዳን እግራን ኣኪባ ክርስትያን እንተኾይና ቤተክርስትያና ካብቶም ናይ ርእሲ ሕማም ዘለዎም ናይ ሃይማኖት፣ ናይ መስጊድ ተኾይና መስጊዳ ከይዳ ትሳለም ጥራሕ። ኣባና መጽያ ክትውክለና እንተዘይኮይና ተምጾ ለውጢ ደንበ ተቃውሞ ክብክሎ እንተዘይኮይኑ ዘምጾ ለውጢ የለን። ቅድሚ ሕጂ ዝመጻ ርኢናየን ኢና። ናባና መጽየን እንታይ ገይረናና ርኢናየን ኢና። ስለዚ ደሃብ ፋቲንጋ ብዓበይቲ ተጋዳላይ ህዝባዊ ግንባር ዝበሃል ነዚ ወለዶ እዚ ንኸጽንት፣ ነዚ ወለዶ እዚ ኣብ ከምዚ ንኽወድቕ፣ እዛ ሃገር እዚኣ ንኽትዓኑ ቀዳማይ ጎኒ ደርዒ ናይ ኢሳያስ ኮይኑ ዝሰርሐ ተጋዳላይ። ነጻ ተጋዳላይ ከኣ ነይሩ እዩ፣ ንናጽነት ጥራሕ ዝርኢ። እዚኣቶም ግን ካብቲ ማእከላይ ታሕተዋይ ደረጃ ምሁራን ስለ ዝኾኑ፣ እሳ ኸኣ ኣብቲ ባህሊ ስለ ዝነበረት ኣይትፈልጥ ከለዉ ደሃብ ፋቲንጋ ዛሪባ ትፈልጥ ድያ? ዳሳት ህግደፍ እያ ተብል ነይራ። እዞም ከዳዓት እናበለት እያ ትዛረብ ነይራ። ዘይሰምዖ ዘይትፈልጦ ተኾንኩም ካልእ ጉዳይ። ሕጂ እንታይ ዝብላ ዘለኹ ንደሃብ? ሕጂ ምምጻእኺ ንዓይሲ ርውየት የብሉን። እስኺ ኣብ ቦታኺ እንተትኾኒ ምሓሸኪ። እቲ ግርማ ዘለዎ ንሕና ንሱ ጥራሕ በሊ። እዛ ሃገር እዚኣ ኦረዲ ሕጂ ዓንያ ኣብቂዓ። ዋላ እቶም ህግደፋውያን ሕጂ ነንሕድሕድኩም ክትባላልዑ ጀሚርኩም ኣለኹም። ሕጂ እዛ ሃገር እዚኣ ዶ ንሕና ሓንቲ ኤርትራ ዋላ በዓልቲ ድርባይ ትርጉም ዘይብሉ እቲ ማዕበል ዝበሃል ሕጂ እስካ ኣብዚሕኩሞ ዶ እንታይ ኢና ንርኢ ዘለና ገለ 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 ከምኡ ዝበሃል ሕክያ የለን። እቶም ኣብ ህግደፍ ዝነበርኩም stay away፣ ካባና ረሓቑ። ኣብቲ ዘለኹሞ ኮፍ በሉ፣ ምሳና ኣይትምጹና። ንሕና ንፍትሒ ነዊሕ እዋን ከይድና ኢና። እዛ ሃገር እዚኣ ሕጂ ብዛዕባ ኤርትራ ንሓስበሉ ጉዳይ ኣይኮነን። ኤርትራ ኦረዲ ኣብቂዓ እያ። ተደኒሳ እያ። ክትድነስ ከላ ግን እቲ ቀዳማይ የማናይ ኢድ ኮይንኩም ዝሰራሕኩም ንስኻትኩም ኢኹም። ስለዚ ናብ ኢትዮጵያ እንተኸደት ንዓኻትኩም ጉዳይኩም ኣይኮነን፣ እንተኸደት ከኣ ሸለው ትበል። ንዓይ ጉዳይ ኣይኮነን። ኣነ ንህዝበይ ምስ ኤርትራ ክኣቱ እንተኾይነ እንታይ ስጉምቲ፣ እንታይ ፖለቲካዊ ሜላታት ትጥቀም እዚ ጥራይ። ኣይትሕሰቡ። ዋላ ወለዶና ብፍላይ እቶም ኣብ ዶብ ዘለዉ ብዛዕባ ህዝቦምን መሬቶምን ምስ ኣየናይ ህዝቢ ኣብ ሓደ መፅኦም ተጓዒዞም ጉዕዞም ንሰናይ ከይዱ ዝምድኖም ኣብ ዝበለፀ ወይ ከዓ ኣብ ዝሓሸ ኩነታት ገይሮም ንመፃኢ መንፀፍ ኣንፂፎም ክኸዱ ጥራሕ። ኣነ ዝሓዝነሉ ጉዳይ ዋላ ሓደ የብለይ። ዝኾነ ሰብ ክፈልጥ ክኽእል ኣለዎ። ነዚ እንድሕር ዳ ዘይፈሊጥኩም ንሕና ተማቕሉ ስለ ተባሃለ ዳፋቲንጋ መፅያ ሕጂ ቁሩብ ተቃወምቲ ትበሃሉ። ን27 ዓመት ዳሃፋቲንጋ ጫማ ኢሳያስ ኣፈወርቂ እንዳለሓሰት ኣንታ ጅግና ምሩፅ ዘርኢ እስኻ እንተዘየለኻ እዛ ሃገር እዚኣ ትጠፍያ እንዳበለት ትደርፍ ዝነበረት እያ። ኣብ ነፍሲ ወከፍ ባህሊ፣ ኣብ ነፍሲ ወከፍ ሰሚናር፣ ኣብ ነፍሲ ወከፍ መድረኽ ርዳእኩም እንተኾይኑ ሕጂ መፅያ መፅያ ንዓይ እንታይ ትርጉም እዚኣ? ኦረዲ ኤርትራ ኣብቂዓ እያ። ብዛዕባ ኤርትራ ትዛረብ ኣለኻ ተኾንካ ንየነይቲ ኤርትራ ክትዛረብ ዘላ? በዓል ዳሃፋቲንጋ እኮ ምርኩስ ወይ ባላ ናይ ኢሳያስ ኮይነን ኣብ ስነ ጥበብ ዝፀንሓ እያ። ዳሃፋቲንጋ፣ ኤልሳ ኪዳነ፣ እታ መበለት ሕጂ ዓዲ ዓረብ ተደርብያ ዘላ ካብ ዓዲ እንግሊዝ ዝኸደት ሄለን መለስ፣ ብፍላይ እቶም ባህሊ ዝነበሩ ናይ ኣብ ባህሊ ዝነበሩ ከም በዓል ተፈኖ እዚኣቶም ትፎም ንሒሶም እዮም። መሻሙሽ እዮም። ንህዝቢ ብሽም ህዝቢ እዮም ሽቁጥ እምበር ንህዝቢ ሓልዮም ኣይፈልጡን እዮም። በዓል እዚ በርጌድ ዝበሃል ሕጂ ተደርብዩ ዘሎ ኣሜሪካ፣ በዓል ወዲ ዛግር፣ በዓል እቲ ቀንዲ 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 ብገበን ተሓታቲ ወዲ ትኹል ዝብሎ ጁፍጁፍ ዓጢነ ሰሊና ዶ ይከኣሎ እንዳበለ ክንደይ መንእሰያት ኣብ ተኸይላ እትዩ ኣብ መጨረሻ ትሪእዎ ዘለዎም ሕጂ ኣብ ጣልያን በጥ ኢሉ ዘሎ። ስለዚ እንታይ ዝብል ዘለኹ ኣነ ዳፋቲንጋ ሕጂ መፅያ ኣይመፅያ ከይሃርምዋ ከይቀትልዋ ፈሪሓ እያ። እንታይ ገይረ ኣነ? እንታይ ምስሎም እዮም ዝሃርሙኒ? ኣነ እኮ ተቃዋሚት ኣይኮንኩን ገለገለ እያ ትብሎም። እንታይ ተቃዋሚት ከመይ ገይራ ክትረኽቦ ተቃዋሚ? ተቃዋማይ ዝኾንኩ ብቱኽ ሓመድ ሃገራዊ ፈታዊ ህዝቡ ብጥቕሙ ዘይሰድዕ ንመንነቱን ክብሩን ዝወድቕ ኣብ ስደት ንሓቂ ዝቃለስ ብድሆ ንዲክታተር ዝብል እዚ ተቃዋማይ ማለት ነዚ ከመይ ገይራ ክትበፅሖ ዳፋቲንጋ? ዳፋቲንጋ ኣይትበፅሖን እያ ነዚ። እሳ ክትበፅሖ እንተኮይና እታ ሓንቲ መጨረሻ ኣነ ዝብላ ኣብ ባሮንታ እትኺድ ዳጋ ካቲካላ ትሸርብ ኣረቂ ትወስኸላ ሸጊጋ ሽዑ ኣብ በዓል ቢንቢና ሻምቡቅ ከይዳ ሓደ ህድሞ ትስርሓ ትንበር። ታዘ ሕጂ ብዛዕባ ኤርትራ ብዛዕባ ናፅነት ገለ ኢላ ክትዛረብ ኣነ ኣየፍቅደላን እየ። ምክንያቱ ናፅነት ተተኣምን ነይራ፣ ናፅነት ከም ዘሎ ብኤርትራ ተተኣምን ነይራ። ናፅነቶም ዝሰኣኑ ኣብ መሓይር ዝበለዩ ሰባት ኣለዉ። ከም ሓንቲ ኣርቲስት ገለ ክትገብር ይግባኣ ነይሩ፣ ኣይገበረትን ግን። እዚ እንታይ ኮይኑ ደው ኢሉለ ሕጂ? እስኻ የውድቐካ ድዩ? እንታይ ኮንካ ደው ኢልካ ሕጂ? ኣብ ላይፍ እየ ዘለኹ። መርሓባ ጆኒ። ኣንታ ኣብ ላይፍ እየ ዘለኹ፣ ሰምዓ እንዲያ ዘላ። ሰሚዐካ ኣለኹ፣ ኣብቲ ናትካ ርእይቶ ስለ ዘለኹ እየ እኳ ንእሽተይ ታሽመ ውሰድ። እሞ ከይወዳእኹ ኪድ በል ሕራይ ቀጽል። ከይወዳእኹ እሳ ክትድውል እንታይ መዓት ርኢድኒ ወዲያ ንሱ። ማዕለሽ ሶሪ፣ ይቕሬታ። ሓሳብ እንደ ክዛረብ ኣነ፣ እዚ ሕጂ ሚኒስትር ጉዳይ ወፃኢ ኢትዮጵያ ተተዛረበ፣ ዶክተር ኣብይ ኣብ ካርታ ገይሩ ቅሬታ ተበለ፣ እዚ ትርጉም ዘለዎ ኣይኮነን። ክልተ ሃገር ኢሉ ዝኣምን ነዚ ደይኣምን ጥራይ ኢሉ እኳ ተመሊስሉ። ዶክተር ኣብይ ምርሓና ኢሉ። ትማል እኳ በዓል ኣሜሪካ እኳ ኣብይ ምርሓና ክብል ከሎ ምርሓና፣ ኢትዮጵያን ኤርትራን ሓንቲ ሃገር እየን፣ እወ ሓንቲ ሃገር እየን። ዓሰብ ናህና እያ ክብሉ ከሎ እወ ናትኩም እያ እኳ ይብሎም ነይሮም እዮም። እንታይ ሕጂ እኳ ዝሕምም ነገር? እዚ እኳ ዋላ ሓንቲ ኢሳያስ ቀደም ተገቲሩ ተዛሪብዎ ሲ፣ እሶም እኳ ነቲ ኢሳያስ ዘላማምደካ ዝነበረ፣ ነቲ ኢሳያስ ዘወሃሃደልካ ነበረ፣ ነቲ ኢሳያስ ከምዚ ዝበሉ ዝብል ነበረ እኳ እዩ ዝደግሙ ዘለዉ እምበር፣ እዚኦም ዋላ ሓንቲ እኳ ጌጋ ዘለዎም ኣይኮኑን። ተረዲኻኒ? ስማዕ ኣለኹ ድየ? ኣለኻ እንዲያሞ እስከ ሰምዖ ኣለኹም ዲኹም? ሓደ ሓደ እስከ ሃቡኒ። ሰምዖ ኣለኹም? ደሓን ስኻ ሰምዓት ኣለኻ፣ ጸገም ዘሎ ኣይኮነ። ሕጂ ሲ ኢሳያስ ተገቲሩ ተዛሪብዎ። ንኢሳያስ ዝሓተተ ሰብ ኣሎ ድዩ? ክሕተት ኣለዎ፣ እቕሬታ ክብል ኣለዎ። ዶክተር ኣብይ እቕሬታ ሓቲትሉ እዩ ትብላ ነይራ እንዳ ፋቲንጋ። ተረዲኻኒ? መንግስትና ፈልጦ ድዩ? መንግስቲ ክዳ ኣዳዓዲዑ ነዛ ጀርመን ዘላ ብፍላይ ነዛ ኣልማዝ መንግስቲ ክስ ኣዳዓዲዑ ኢትዮጵያን ኤርትራን ሓንቲ ሃገር ኢሉ ተዛሪብላ እዩ። ተረዲኻኒ? ሕጂ ክርዶም፣ ሕጂ ከስኮርኩሩ ጀሚሮም። ቀደም ኣብ ኢልዋ እንተ ኢሳያስ እኳ ኢሉ፣ ኣብ ደይተርክብዋ ጠልጠል ኣቢለ ክገድፋ ኢሉ። ጠልጠል ኣቢሉ ገዲፍዋ ኤርትራ። ጠልጠል ኢላ ሕጂ ምናልባት ዝቕበልዎ ተረኺቦም ኢትዮጵያ ኸኣ ኖርካ ተቐቢሎማ እዮም ኤርትራ ኸኣ ዝዛረቡላ ኣለዉ። እንታይ ጸገም ኣለዎም? ተረዲእኻ? ነዚታት ሕጂ ፋቲንጋ ትምጻእ፣ ሓደ ይምጻእ፣ ተቆማማይ ይምጻእ፣ ደጋፋይ ይምጻእ፣ ኢሳያስ ስርሑ እዩ ዝሰርሕ ዘሎ። 3 ዓመት ሙሉእ ኢትዮጵያን ኤርትራን ዝመላለሱ ዘለዉ፣ ዋላ ሓደ ዝፈልጦ ውዕል፣ ዋላ ሓደ ዝፈልጦ ፌርማ ዘይብሉ ስርሑ እዩ ዝሰርሕ ዘሎ ኢሳያስ። ኢሳያስ ከኣ ስርሑ ከኣ ንሆልካ ዛዚሙ እዩ ዳርጋ ሕጂ፣ ወዲኡ እዩ። ኣርባዕተ ነጥቢ ክገብረሉ ቀሪቡ እዩ። ሰለስተ ነጥቢ ገይርወን ኣሎ፣ ሓንቲ ነጥቢ እያ ተሪፋቶ ዘላ። ኣስግር ኣቢሉ ወተሃደራት ኤርትራን ወተሃደር ኢትዮጵያን ሕውስውስ ኣቢሉ ኤርትራን ኢትዮጵያን እዚኣ ኢሉ ክነግረካ ጥራይ ትጽበዩ ዘሎ። ነጊርዎም እዩ፣ ካብዚ ንላዕሊ ምንጋር የለን። ኦኬ፣ ቴንክ ዩ፣ የቐንየልና። በል፣ ካልእ ሓንቲ ሕቶ እስከ ሓተካ፣ ሓንቲ ሕቶ ሓተካ እስከ ንዓኻ። እንቋዕ ተረድኦም፣ እንቋዕ ተረድኦም። ፋቲንጋ ሕጂ እንታይ ክብለካ ዘሊ መሲልካ? ፋቲንጋ እንቋዕ ተረድኣት ትገብሮ ነበረት። ጌና ሕጂ እውን እቶም ኣብኡ ዘለኹም፣ እቶም ኣብዚ ደንበ ናይ ደገፍቲ ዘለዉ እውን ጌና ብሕጂ ክርድኣኩም ንጽበ። እንቋዕ ኸኣ ተረድኣኩም። እቲ ዝነበረ ስቓይን መከራን ህዝብኹም እንቋዕ ተረድኣኩም ክብሎም እደሊ። የቐንየለይ፣ ነዚ ዕድል ዝሃብካኒ ብጣዕሚ እንዳመስገንኩ እየ። ኦኬ፣ ታንክ ዩ። ኦኬ። ስለዚ እንታይ እዩ ዝብል ዘለኹ ኣነ፣ ካብ ሱር መሰረቱ ድሃ ፋቲንጋ መጽያ ኣይመጽያ ንዓና ለውጢ የለን። ደሓር ከኣ እንዳፈርሐት እያ ኖ፣ ብዛዕባ ናጽነት እያ ትዛረብ ዘላ እምበር፣ እንዳፈርሐት እያ እምበር፣ ብዛዕባ ምንታይ ከም ትዛረብ ዘላ ከማን ኣይትፈልጥን እያ። ደም ክሰቲ ክዮም ዶ ጎፊዮም ክትብላ ከላ ፈሪሓ። ተጋዳሊት እየ እንዳበለትሲ፣ እንድሕር ዳ ናይ ብሓቂ እዛ ሰብ እዚኣ ድሃ ፋቲንጋ ሃገራዊት ተኾይና፣ መጀመርያ ኣነ ክዛረቦ ዝደሊ፣ እቶም ደም ተቃወምቲ ኢና ትበሃሉ፣ ብምስሉይነት ትነብሩ፣ ሎቕማጻት፣ ርእስኹም ዘይትፍትሽዋ፣ ኣነ ወላ ዓው ኢሎም ተዛረብኩ ስማትኩም፣ ኣብ ፌስቡክ ትጽሕፍዎ ዘለኹም። ሰባት ክመጹ ከለዉ ዮሃና ኢልና ንቀበሎም፣ እንድሕር ኣበይ ነርኩም ንብሎም እንተኾይንና ሲ፣ ጽቡቕ ኣይኮነን ገለ፣ ኣብ ኣዲኦም ነይሮም። ኣነ ክመጹኒ ይደልይን እየ። ምስቶም ዘለዉ ምሩጻት ዘርኢ ዕድመይ ሙሉእ ዝኸድኩሉ 14፣ 13 ዓመት መጨረሻ ከም ዝዛዝሞ፣ ጽባሕ ንግሆ ኣነ ከም ዝዕወት እፈልጥ እየ። እዚኣቶም ኣብ ጥፍኣት ናይ ህዝቢ ኤርትራ፣ ኤርትራ ምስ ተደነሰት ምርኩስ ምስ ሓዘት፣ ሕጂ ዝኣኽሎም ጥሒኖም፣ በዓለ ማርያም ክብሉ ምሳይ ክመጹ ገለ ኣነ ኣይቅበሎምን እየ። ደሓር እንታይ እዩ? ህግደፍ ተጋሰሶ ኣብ ህግደፍ ዝነበረ ክጽየቕ ተዘይኮይኑ ዋላ ሓንቲ ይመጽን እዩ። በዓልዛ ጉዐይ ረኣይወን። ጉዐይ ካብ ደንበ ተቃውሞ እያ፣ ካብ ህግደፍ እያ መጽያ። ሕጂ መትሓዚ ዘይብላ ሓንሳ ምሳና ትኸውን፣ ሓንሳ ናብቲ ትኸይድ፣ ምስ ናይ ጥዕናን ገለን ገለን ረኣይዋ። እዛ በዓልዛ መድህን ትበሃል ሓንቲ፣ ጀጃላት ክጻወቱላ ዝነበሩ ሓንቲ መበለት ሸርሙጣ፣ ኣብዛ ኣሜሪካ ዘላ ሕጂ ረኣይዋ መርገጺ የብላን። ቀደም ቀደም ኣብ ጀብሃ ነይራ፣ ዕድሜኣ ሙሉእ፣ ረኣይወን እዚኣተን እየን። ኣብዚ መጽየን ዘምጽኦ ለውጢ የለን። እቲ ርእሰን ተጋሲሱ ስለ ዝሰደደን ዋላ ሓንቲ ምስ ሰብ ክሰማማዓ ኣይክእላን እየን። ሕሉፋት ሃገራውያን፣ ሕሉፋት ኤርትራውያን። ኣነ እንታይ ይብለኩም ዘለኹ፣ ብፍላይ እቶም ተቃወምቲ መርገጽኹም ኣነጽሩ። ተቃዋማይ ንጸላኢ ከም ጸላኢ ክሪኦ ክእል ኣለዎ። ሎሚ ኣብ ህግደፍ ዝነበረ ናባይ ክመጽእ ኣነ ኣይክቕበሎን እየ፣ ኣይደልን እየ። ንኣብነት፣ ፎር ኤግዛምፕል፣ ኢሳያስ ኣፈወርቂ ሲ ክንደይ ዓመታት በሊዐኩም እየ፣ ደምኩም ሰትየኩም እየ እሞኒ፣ ኣነ ናባኹም ሕጂ ይመጽእ ኣለኹ። ብዘለኹዎ እየ ግን ክኸይድ። ነጻ እየ እንተኢልኩም፣ ቅዋም ገብረልኩም እየ እንተኢልኩም፣ ምስ ሕራይ ትብልዎ ማለት ድዩ? እቲ ካብ 72 ስጋብ ሕጂ ዝወሰዶ ህይወት ኤርትራዊ ዝበልዖ እንታይ ክትገብርዎ ኢኹም? ኣብ ፖለቲካ እንካን ሃባን እዩ። መርገጺኹም ክተነጽሩ ክትክእሉ ኣለኩም። ንጸላኢኻ ከም ጸላኢኻ ክትሪኦ ኣለካ። ካብ ህግደፍ ዝመጽእ ለውጢ ዋላ ሓደ የለን። ኣብ ህግደፍ ጸኒሖም ናባይ ዝመጹ ወይ ስለያ እዮም ወይ ገለ ዘጋጠሞም እዮም። እንተዘይኮይኑ ንፍትሒ ደልዮም ኣይኮኑን። እታ ርእሶም ኦረዲ ተጋሽሽዋ እዩ። በዓል እዛ ኦሙና ራእይዋ፣ እዛ ጀበርቲ ድያ ዋላ ኣደኖ፣ እዛ ናይ ቅድሚትን ናይ ድሕሪትን ናታ ገጻ፣ ኣደኖ ክርዳእካ ዘይክእል። ኣብ ህግደፍ እያ ነይራ። ኣብ ህግደፍ ከላ እንታይ ትጸርፈና ነይራ እፈልጥ እያ። እዞም ከዳዓት፣ እዞም ከምዚ ዶ ኣብ ፓልቶክ፣ ኣብ ኩሉ። ኣብዚ ምስ መጸት ከኣ እንታይ ትገብር ኣላ ትርእይዋ ኣለኹም። ስለዚ እንታይ ዝብል ዘለኹ ኣነ ክቡራት ኣሕዋት፣ ንጸላኢኻ ከም ጸላኢኻ፣ በዓል ድሃ ፋቲንጋ መጽየን ሕጂ ዝቕይርኦ ነገር የብለንን። እቲ ሳተን ዝገበርኦ ገበን ንኽሽፍና ሃገራውያን ክመስላ ተዘይኮይነን ሓደ፣ ኣነ ተቃዋሚት ኣይኮንኩን ኢለ እያ። እንታይ ደኣ ዘዛርባ ዘሎ? ሃገራውነት ካባይ ንላዕሊ ሃገራዊት እያ። ካባይ ንላዕሊ ንኤርትራ ትፈልጣ። ወላ ቅድሚ ኣብ ገድሊ ተነበረት፣ ነቲ ዝነበረቶ ኣብ ገድሊ የኽብራ እያ። ኣብ ንእስነታ ብዙሕ ነገር ሰሪሓ እያ። ልዕሊኣ ግን፣ ልዕሊ ሰብ ግን ኣይኮነትን። ሓሶት እዩ። እቲ ሕጂ ፈኽፈኽ ዘብላ ዘሎ ደማ፣ ስውኣትሲ ካብ መቓብሮም ተሲኦም ክዋግኡኻ እዮም። ስዉእ እንተዝትስእ ነይሩ፣ ኣብ ዓለም ማለት እዩ። ተሰወት ትስእ ነይሩ፣ ህዝቢ ዓለም ቁፅሪ መዋድርቲ ኣይምነበሮም። ነዚ ህዝቢ ከዓ ካልእ መልእኽቲ መሕለፈሉ ትስውእ። ምክንያቱ እዚ ህዝቢ ጠሊምዎ እዩ ንስውእ። መሓላ ስውእ ተጠሊሙ እዩ። ምሽ ንስውእ ንስንኩል ከማን ክትሕግዝ ዘይትኽእል ሕብረተሰብ ኢኻ ስኻ። ነብስኻ ዘይትፈልጥ ኣብ ሓደ ርእሲ ክልተ መርሓ ትዛረብ ሕብረተሰብ ኢኻ ስኻ። ስለዚ እንታይ ዝብል ዘለኹ ኣነ ካብ ስር መሰረቱ እዚ ፍየት ዝኾነ ሃገራውነት ይደፍዎ። ስውእ መፅኡ ዋጋ ኣልካ እዩ። ባዕላ ንነብሳ፣ ንእሳያስን ኣብን፣ መሸፈት ገይራ እንዳንበድበደት ቡን ተስዮም ነይራ። ደርፍታት ደርፍ ነይራ፣ ዕምባባን ፍዮን ትቦም ነይራ። ሕጂ ትማል ትማል ተረስዐ መሲሏስ ሕጂ መፅያ ሃገራዊት ኮይና ክትቀርበለይ። Fuck you። ኪዲ ዳጋ ካቲካላ ክሰቲ ክበጥ በሊ። ዝቕሸሽ ሰብ የለን ሎሚ። እቲ ቅድሚ ሕጂ ዝገበርቶ ኩሉ ሰብ ዝገብሮ እዩ። ተጋዳሊት ነርኪ፣ ተጋደልቲ ነርና። ኣብ ባህሊ ነርኪ ሰብ ኣብ ህዝባዊ ግንባር ኣብ ተወዛዕኻዮ ኢኻ ትውዛዕ። ገሊኣ ቁጠባ ትውዛዕ፣ ገሊኣ ባህሊ ትውዛዕ፣ ገሊኣ እንዳ ኢንኪቢተር ትኾን፣ ገሊኣ ሓለውቲ ደርሁ ትኾን፣ ገሊኦም ተዋጋእቲ ትኾኑ፣ ገሊኦም ከዓ ሰብ፣ ካልእ ኾኑ ማለት እዩ። ነናትካ ቦታ ኣለካ። ኣብዚ መፂኻ ግን ን27 ዓመት ንእስያስ ዝድግፍ ነርካ፣ ሕጂ መፂኻ፣ ሕጂ ከማን መርገፂያ ንፁር ኣይኮነን። ዳፋቲንጋ ናባኻትኩም ትመፂልኩም ኣይትሕሰቡ። ብፍላይ እቶም ደንበ ተቃውሞ ትበሃሉ ኣብዚ ትፅሕፍዎ ክትፈልጥዎ ትኽእሉ ኣለኩም። ደናቑር ኣይትኹኑ። እዚ ኢሞሽናል ኣካይዳ ናይ ፈራሓት ገለ ጊደፍዎ። ሰብ ክተብዕ ክኽእል ኣለዎ። ሕጂ ንኣብነት ወዲ ትኹል መፂሲ ንወዲ ትኹል ኣነ ብኸመይ ይቕበል ኣነ ንወዲ ትኹል? ወዲ ትኹል ኣነ መፂአኩም ኣለኹ ተይልና ኣነ ተረዋ እየ ዝብሎ። እዚኣ እቲ ሓንታ ወዲ ሸርሙጣ እየ ዝብሎ። ወዲ ትኹል ኣብ ልዕሊ ህዝቢ ኤርትራ ፈፀሞ ገበን ቀሊል ኣዮ ኣይኮነን። ብፍላይ ኣብ ልዕሊ ተጋዳላይ፣ ኣብ ልዕሊ ሓረስታይ ተጋዳላይ ይከኣሎ ኩሉ ይከኣሎ፣ ዓሉሉላየ ሰሊና ገለ ዶ እንዳደረፈ ኣብ መጨረሻ ናብ ኢሳያስ እዩ ተፀጊዑ። ነቶም ተሰውኡ ትማሊ ኣሰውየ ኣነ ቀቢረ እዮም ዝበሎ ረሲዕዎም እዩ ዝኸይድ ዘሎ። ተጋዳላይ ህዝባዊ ግንባር ኩሉ ግዜ እታ ርእሶም ሓንቲ እያ። ተጋዳላይ ዕድመ እዩ ዝውስኽ፣ ኣይልብምን እዩ። ዕድመ ወሲኹ ከዓ ሞት እዩ፣ ሞት ክናና እዩ ዝመውት። ተጋዳላይ ነዛ ሃገር እዚኣ ዋላ እንተጎየየላ ንሓደ ኢሳያስ እንዳጠመተ ስእልናቱ እንዳረኣየ ይመፁ። ብፍላይ ካብቶም መራሕቲ ደንቢያውያን። ስለዚ ሃገር እዚኣ ሰብ ኣለዋ። በዓል ዳሃፋ ድንጋይ ይምፃ፣ ካልኦት ይምፃ፣ ካልኦት ይምፃ፣ ዘምፅኦ ለውጢ ዋላ ሓደ የለን። ክትመፅእ ኣይትኽእልን እያ፣ ክትመፅእ ከዓ ኣነ ኣይደልዮም እየ። ብፍላይ ኣብ ህግደፍ ዘለዉ በቲ ዘለዎ ጥራሕ ክመፁ ኣለዉ። እስታወይ ካባና ክትርሕቁ ክትክእሉ ኣለኩም፣ ናባና ኣይትቕረቡ። እስኹም ነዚ ሃገር እዚኣ ድበት ከዲንኩም ኢኹም። ብፍላይ እቶም ደንባውያን ትበሃሉ ደቂ መበለት፣ ብዛዕባ እዛ ሃገር እዚኣ ናትኩም ጉዳይኩም ኣይኮነን። ዓዲ ኣምሓራኹም ትኸዱ፣ ጮማኹም ትበልዑ፣ ደቅኹም እተን ሸራውን ደቅኹም ናብ ኣምሓሩ ትህወን፣ ቻው ተወዲኣ። እዛ ሃገር እዚኣ ከዓ ዓንያ፣ እዛ ሃገር እዚኣ ተበኪላ፣ ተደሚሳ። ብዛዕባ እዛ ሃገር እዚኣ ዝሓተሉ ምኽንያት ዋላ ሓንቲ የብለይን ኣነ። ኣነ ብዛዕባ ህዝቢ እየ ዝሓትት፣ ብዛዕባ ህዝቢ እየ ዝሓስብ። ንምስሉይነት እንድሕር ደኣ ኤርትራ ኣላ ትብሉ ተኾንኩም፣ ጋና ክትነብዑ ኢኹም። እዚ ቀቀሊሉ እዩ፣ እዚ ቀቀሊሉ እዩ። እዚ ሕጂ ቀሊል ትለማመዱ ኢኹም ዘለኹም። የለማምደኩም ኣምባሳደር ወይ ናይ ወፃኢ ጉዳይ ሚኒስተር ስራሕ ኣይትኩም ኣሎ። ኣለ ሓንቲ ነጥቢ ሂብኩም ኣሎ ማለት እዩ። ፈኽፈኽ ተብል ሓንቲ ነጥቢ ሂብኩም ኣሎ። ካልእ ሓንቲ ከምፃልኩም እዩ ፈኽፈኽ ክትብሉ ኢኹም። ስለምንታይ ኢኹም ኣብ ኣምሓሩ ጥራሕ ፈኽፈኽ ትብሉ? ኢሳያስ ብዓብዪ እኮ ነጊርኩም እዩ። ህዝቢ ደንቢያ እኮ ነጊርኩም እዩ። ህዝቢ ደንቢያ ንሕና ተደሚርና ኢና፣ ንሕና መሓሪ ኢና። ኣከለ ጉዛይ ኣንቱም ዓጋመ ኢኹም፣ ሰራየ ኣንቱም ለቓሙፅ ኢኹም፣ ወይ ከዳዓት ኢኹም፣ ጋሽ ባርካ ኣንቱም ጀሃዲ ኢኹም ኢሎም ከም ህዝቢ ደንቢያ እኮ ነጊርኩም እዩ። ስለምንታይ ንዖም ክትምልስሎም ዘይትኽእሉ? ነዚ ኣምሓራይ እዚ ስለ ተዛረበ እሞ ኸዓ ኣብ ሓቃውነት እዩ ዝዛረብ ዘሎ። ተዋህቦ ኣጀንዳ ወይ ተዋህቦ ሚሽን እዩ ናብ ህዝቢ ዓለም ዘሕልፍ ዘሎ። ንዓኹም ግን ኣይርዳእኩምን እዩ። ምኽንያቱ እስኹም በሊዕኹም ኢኹም ትርስዑ። ሎማዓንቲ ዝበላዕኹማ ትርስዕዋ። ዝበላዕኻዮ እንድሕር ደኣ ትርስዕ ኮይንካ ታሪኽካ ትርስዕ ኢኻ ማለት እዩ። ንሕና ግን ከምኡ ኣይኮናን። ዋላ ብጥሙይ ከብድና ታሪኽ ኣይርሳዕን እዩ። ትማሊ እንታይ ይብሉ ነይሮም፣ ሕጂ እንታይ ይብሉ ኣለዉ? ኣብ ሓደ ርእሲ ክልተ መልሓስ። ብፍላይ እዞም ኣብ ደንበ ተቃውሞ ዘለኹም፣ ብፍላይ ኣብዚ ኣብ ማስ ሜድያ ትወፁ፣ እዛ ኣብ ቲቪ ዶ ገለገለ ትበሃሉ፣ ትዛረብዎን ትስሕብዎን ፍለጡ። ስእልካ እዚ መትከል ዘይብልካ ናይ ሞሽለኻት፣ ጀልዓብዓብ ዝኾነ ኣካይዳ ግደፎ። ሎቕመጥመጥ ኣቋርፁ። ሰብ ኣይተዳናግሩ። ሰብ ብመትከል ማስ ሜድያ እንድሕር ኣለዎ ተኾይኑ ማስ ሜድኡ እንታይ ዕላምኡ? ዕላማኻ እንታይ? ብዛዕባ እንታይ ትዛረብ ኣለኻ? ሕጂ ህግደፍ መፂኦም ንዓኻስ እንታይ ተምፀኦ ለውጢ እንታይ ኣሎ? 70% ህዝቢ ኤርትራ ተቃዋማይ እንዲ። እንታይ ለውጢ ደምፂ እዩ? ነንሕድሕዱ ክበላዕ ዝውዕል ዘሎ። 30% እቶም ደንቢያ ጥራሕ እኮ እዮም ንዓና ዝቃወሙና ዘለዉ። ምስ ኢሳያስ ዘለዉ። ካልኦት ከ ተቃወምቲ እዮም። እቶም ጀላጅል ዓረብ ከ ኣለዉ። እቶም ኣናህዳ ዶ ገለ ዝበሃሉ ጀበርታውያን ንሳቶም ከ ኣለዉ። ስለዚ ሰብ በዚሑ መፂኡ መከል እዩ ንሰብ ዘቃልሶ። መከል ዘይብሉ ሕብረተሰብ ጥፍኣት እዩ ዘቐድም። ብመከል ንፀላኢኻ እንድሕር ፈሊጥካዮ ግን ትዕወተሉ ኢኻ። ተጋዳላይ ህዝባዊ ግንባር ጎቦታት ሳሕል ኣፍሪሱ መፅዩ። ብድሕሩ ግን እንታይ ዓይነት ሓዊ ከም ዘሎ ኣይፈልጥን እዩ። እንታይ ዓይነት ኣጀንዳ ኣለዎ ኢሳያስ ኣይፈልጦን እዩ። ንኢሳያስ ኣፈወርቂ ኣወር ፕሮቲን ወይ ከዓ መፅሄት ወይ ተዓጠቕ ወይ ከዓ ንኡሰይ ዝብል መፅሄት ይወፃ ነይረን። ነዘን መፅሄት እዚኣተን ኣብ ሰሙን ክልተ ግዜ ዝንበበሎም፣ ኣብ ድፋዕ ይንበበና ማለት እዩ። እቲ ዝመፀ ገለመታት ኢሳያስ ዋና ፀሓፊኦም ተዛሪቡ ገለመታት ነዚ ጥራሕ እዮም ዝርእዩ። ንዑ ተዛሪቦም ኢሎም ሓደ ሰብ እዩ ዘንብብ፣ ካልእ ሰብ ይሰምዕ ጥራሕ እዩ የንብበና። ገለመታት ሕቶ ተሊካ ትሓትት፣ ዘይብካ ተኾንካ ስቕ ትብል። ዋላ እንድሕር ሓደገኛ ዝኾነ ቃላት ተዛሪቦሞ ነታ ሕቶ እንድሕር ሓቲትካያ፣ ካበይ ኣምፂኻ እዛ ሕቶ እዚኣ? ስለምንታይ እዚ ሕቶ እዚ ኣብ መንጎ ተጋደልቲ ኣውሪድካ ተባሂልካ ትሕተት ኢኻ። ባዕላቶም ዝፀሓፍዎ ፅሑፍ እኮ እዩ ናብ ህዝቢ ዘቕረብዎ። ተነቢቡስ ተጋዳላይ ሕቶ ተልዎ ክሓትት፣ ርእይቶ ተልዎ ርእይቶ ከቕርብ ተባሂሉ ዝመፀ እኮ እዩ። ፅሑፍ ይኮን። ሕጂ እቲ ተጋዳላይ ህዝባዊ ግንባር ዝበሃል፣ ኣታ መንእሰይ፣ ኣታ ህዝቢ፣ እቲ ተጋዳላይ ህዝባዊ ግንባር ዝበሃል ብገበን ተሓታቲ ምዃኑ ዝኾነ ሰብ ክፈልጥ ክኽእል ኣለዎ። ኣብ ገድሊ ዝነበረ ተጋዳላይ ገበነኛ ናይዛ ሃገር እዚኣ እሱ እዩ። ንኢሳያስ ካልእ ማዕዶ ኣይርእይን እዩ። ንኢሳያስ እንዳጣቕዐ ንሓዉ እንዳፀረፈ ዝመፀ ተጋዳላይ። ኣብ መጨረሻ ኸዓ እዞም ብፍላይ ኣብ ባህሊ ዝነበሩ ኩሎም ሃዲሞም ጠጠውዖም ሒዞም እዮም ተቐሚጦም ዘለዉ። ምናልባት እቶም ሃገራዊ ኣገልግሎት ዝነበሩ ከም በዓል ወዲ ትካቦ ካልኦት ካልኦት ይህልዉ ክኾኑ እዮም ሓያላት። ተጋዳላይ ብፍላይ ኣብ ባህሊ ውድብን ኣብ ናይ ክፍለ ሰራዊታት ዝነበሩ ግን ብምሉኦም ኣውሮጳ ወፂኦም ኣለዉ። ኢዶምን እግሮምን ኣኪቦም ብማዕዶ ከምዚኣ ኢሎም እዮም ዝርእዩ ዘለዉ። ስለዚ እቲ ተጋዳላይ ህዝባዊ ግንባር ነዛ ሃገር እዚኣ ኣብዚ ንክትወድቕ ዝገበረ እሱ እዩ። ገበነኛ እዩ ናይዛ ሃገር እዚኣ። ነዚ ወለዶ እዚ ንክፀንት በር ንእሳያስ ዝኸፈተሉ እሱ እዩ። ተጋዳላይ ህዝባዊ ግንባር ኣነ ጅግና እየ ነይረ፣ ከምዚ ገይረ፣ ከምዚ ምፅአ ክብል ኣይክእልን እዩ። ንናፅነት ተዋጊኡ እኳ እንተኾነ ኣብ መጨረሻ ግን ናፅነቱ ባይታ ስለ ዘይነበሮ፣ ራእይ ስለ ዘይነበሮ ፈሺሉ። ኣብ ፍሽለት ኩሉ ግዜ ፍሽለት እዩ። ንፍሽለት ዋላ ሓንቲ ክትገብረሉ ኣይትኽእልን ኢኻ። ኢሳያስ ኣፈወርቂ ኸዓ ነቶም ተባዓት ዝነበሩ ኣብ ሰብዓታት ቀቲሉ፣ ንሓደ ሙሽሙሽ ሓረስታይ፣ 70 ፐርሰንት ህዝባዊ ግንባር ሓረስታይ እዩ ነይሩ፣ እቲ ወተሃደር። 30 ፐርሰንት ምናልባት ኣካል ምሁራት ክኾኑ ይኽእሉ እዮም። እቲ 70 ፐርሰንት ግን ሓረስታይ። ነዚ ሓረስታይ እዚ ሒዙ እዩ መፂኡ ንናፅነት ኢሳያስ ኣፈወርቂ። እቶም ሓረስቶት ከዓ ኣብ ስልጣን ዝገበሮም እቶም ደቂ ሓማሴን እዮም። ሽም ኣቦኦም ክፅሕፉ ዘይክእሉ ደናቑር፣ ደቂ ቅሺ ክስቶ፣ ደቂ ቅሺ ክስቶ ዝበሃሉ። ነዚኣቶም ጀነራል፣ ሜጀር ጀነራል፣ ኮሎኔል ገለመታት ማዕረግ ሂቡ፣ እንታይ ሽሞም ሽም ኣቦኦም ክፅሕፉ ዘይክእሉ፣ ኦርኒክ ክምዝግቡ ዘይክእሉ፣ ብጀካ ቅተል፣ ሕረድ፣ እሰር፣ ካልእ ዋላ ሓንቲ ዘይብሎም። 24 ከዓ ከምዚ ናይ ኣውሮጳ ንሪኦ ዘለና ሕጋዊ ጉዳይ ናይዞም ሕጋዊ ፖርኖ ሴክስ ዝበሃል ሕጋዊ ኣብ መዓልቲ መዓልቲ ኣዋልድ እንዳቐየሩ ዝነብሩ እዮም። ንኣብነት ሃገራዊ ኣገልግሎት ሓንቲ ጓል ካብ ዓዳ መፂኣ ኣብ ሳዋ፣ ኣብ ሃገራዊ ኣገልግሎት ኣብ ሳዋ እንድሕር ውድእ ኣቢላ እተን ፀባቓ ኣብ ሳዋ እየን ዝተርፋ፣ ይመርፅወን እዮም። ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ፣ ብሓሙሽተ ሽዱሽተ ደረጃ እዩ። እተን ዝፀበቓ ኣብ ሳዋ ተርፋ። እተን ካልኣይ ደረጃ ዝበሃላ እንዳ ኮር ተርፋ። ሳልሳይ ደረጃ እንዳ ክፍለ ሰራዊት፣ ራብዓይ ደረጃ እንዳ በርጌድ፣ ሓምሻይ ደረጃ ንበዓል ጆን ብላክ ዝመስላ ጸለምቲ ክፉኣት ተኾይነን ናባና መጻ ማለት እዩ። ከምዚ ገይሮም እዮም ከጻውቱለን ነይሮም። እዚ እኮ እቲ ናቶም ብሂል ባህሊ። ስለዚ እዚ ተጋዳላይ እዚ ሕጂ እርጋን ኣርኪቡ እዩ፣ ኣይክቕይሮን እዩ። ኢላ ኮይና ኮይነ እንዳተሰቃየ ክመውት እዩ። እታ ስቃይ ከማን ጽብቕቲ እያ። ምኽንያቱ ተጋዳላይ እዚ ክስቃ ክኽእል ኣለዎ። ንተጋደሉ ስለተጠለመ ዓሕ እንዳበለ ክመውት ክኽእል ኣለዎ። እንዳገዓረ፣ እንዳገዓረ ክመውት ክኽእል ኣለዎ። ተጋዳላይ ህዝባዊ ግንባር ሓደ ሙሽሙሽ እዩ ነይሩ። ኣብ ኲናት ሰብኣይ እዩ። ንሓለፍቱ ንኽእርም ሓደ ሙሽሙሽ እዩ። ሞዴስ እዩ። ክፈርሕ መዓት እዩ። ኣይእርምን እዩ። ኣይነቅፍን እዩ። ከይብሉኒ በሃላይ እዩ። ደኒኑ እዩ ዝኸይድ። እሰር ተተባሂሉ ይኣስር፣ ረሽን ተተባሂሉ ይረሽን፣ ኲናት እቶ ተተባሂሉ ግን ቀዳማይ እዩ ዝዘልል። ተባዕ ብጣዕሚ ተዋጋኢ። ንሓለፍቱ ንምእራም፣ ሓለፍቱ ንምንቃፍ ግን መዓንጣ የለን። ዘምዘምያ የብሉን። ክፈርሕ መዓት እዩ። ኣብ ናይ ወያነ ንኺድ። ኣብ ናይ ወያነ ነቐፌታ ኣለዎም፣ ነፍሲ ነቐፌታ ኣለዎም፣ ናጽነት ኣለዎም፣ ደስ ዝበሎም እዮም ዝገብሩ። ተጋዳላይ ህዝባዊ ግንባር ግን ሓደ ሙሽሙሽ እዩ ነይሩ፣ ሙሽሙሽ። ኣብ ኲናት እንተኢልካ ይኣቱ። ንጆን ብላክ እሰሮ ኢልካዮ ይኣስር። ንሓለፍቲ ንቐፍ ተልካዮ ግን ኣይነቅፍን እዩ። ኣብ መጨረሻ ኢሳያስ ነዚ ገምጊሙ ናጽነት ምስ መጸ ነቲ መጀመርያ ላምፐናት ወይ ከዓ ደቂ ከተማ ዓይነት ናይ ከተማ ባህሪ ዘለዎም ኣጣይሱ፣ ንኻልኣይ ኣጣይሱ፣ ነቶም ዝሓዘ መጨረሻ ዘትረፎም እዞም ማሕበር ባዞ፣ እዞም ናይ ጋሽ ባርካ፣ እዞም ደቂ ሓማሴን ሃይሎም ሁ ዘይብሉ ABCD ዘይተምሃሩ ሽሞም ሽም ኣቦኦም ዘይክእሉ ሓረስቶት ንዓቶም ይትሪፍዎም። ንዓቶም ከትርፎም ከለኹ ብምንታይ ኣባኢስዎም? ብማዕረግ፣ ብሓላፍነት፣ ብሓላፍነት ኣባኢስዎም። ዋይ እዚኣስ ናይ ክንድዚ ዓመተ ምህረት እንድያ ከምዚ ተዋሂባ። በቃ ሕጂ እታ ሃገር ብደናቑር ክትምራሕ ክትክእል ኣለዋ። ደንቆሮ ተዘይኮይኑ ሓላፍ ምሁር ክመርሕ ኣይክእልን እዩ። ብሃምዚ ተፃዊቱ ኣሎ። ስለዚ እንታይ እዩ ዝብል ዘለኹ ኣነ፣ ዋላ እቲ ናፅነትና ዋጋ ዕዳጋ ኣይነእትዎን ኢና። ኮርስ ኣነ ናፅነታ ዋጋ ዕዳጋ ኣይትዎን እየ። ቀያሕቲ ኣሕዋተይ ሓሊፎምሉ እዮም። ኣነ ባዕለይ ጎየሉ እየ። ናፅነት ግን መን ረቢሒሉ? ህዝቢ ኤርትራ ድዩ ረቢሒሉ? ኣነ ረቢሐሉ? ኣሕዋተይ ኣብ ጎቦታት ሰዓት ተኸስኪሶም ንናፅነት ኢሎም ዕፅምቶም ከስኪሶም መን ተዓዊትሉ? ኢሳያስን እዞም ደንብያውያንን ኮራኾር ናቱን። ህዝቢ ኤርትራ 70 ፐርሰንት የለን። ኣብቂዑ እዩ። ዓድኻ ጠጠው ምበልካ። ናጽነት የብልካን። ናጽነት ስኢንካ ኢኻ ኣብ ስደት መጺኻ ኣብ ዘይትፈልጦ ክሊማ ብቑሪ ጸሓይካ ትጭፍጨፍ ዘለኻ። ሓንጎልካ ግን ኣይሰርሕን እዩ። እታ ሃገር፣ ሃገር፣ ሃገር ኣብ ኣዴኻ ዘላ ሃገር፣ ሃገርካ ድበት ተኸዲና እያ። ሃገር ዝበሃል የብልካን። ሓሳዊ ኢኻ እስኻ። ሃገር ተዝህልወኒ ዶ ኣብዚ መጺአ ኣነ ስደተኛ፣ ፈጣ ስደተኛ ኮይነ ለሚነ ነብር ኣለኹ። ወደባት ኤርትራዊ ከለኹ ናይ ካልእ ናሽናሊቲ ወይ ከዓ ሲቲዝን ሒዘ ዝነብር ዘለኹ። ስለዚ ትምክሕቲ እዩ ዲቑኩም ንዓኻትኩም። ገና ክትወድቁ ኢኹም። ኣነ ሓንቲ ነገር ነጊረኩም እየ። ጆን ብላክሲ ከምዚ ብኢሞሽን ዝዛረብ እዩ ዝመስለኩም ነው። ሄሎ ጆኒ። መርሓባ ጃብር። ከመይ ኢልካ ውዒልካ? ደሓን ዶ ውዒልካ? ሰላም ሰላም። ሕራይ ክብረት ይሃብካ ነዚ ዕድል ዝሃብካኒ፣ ከምኡ ድማ ነዚ ሰማዒ ናትካ ከኣ ክብረት ይሃበን ነቲ ዝሰምዖን ዝመሃሮን ዘለዎ። ብሓቂ ምርድዳእ ከምዚ ትብሎ ዘለኻ ናይ ገድሊ ከኣ ዝገበርዎ ንምግላጽ ጽቡቕ እዩ። ሕጂ ኣነ በታ ዘጽናዕክዋ እታ ግዜ ካየብል ናይ ደሃ ፋቲንጋ ኣብዚ ግዜና ግዜ ርእሲ ስለ ዝኾነ ተጋዳሊት እውን ብምዃና፣ ኣብዚ ትማሊ ምሸት ዝተዛረበቶ ዘረባ፣ ቁሩብ ውሽጣ ውሒጣ ሓደ ዘይረብሕ ዘረባ ንደገ ውጽእ ቢላ ኣላ። ስለዚ እዚ እውን ኣንፈት ናይቲ ምንፋስ ናይ ተጋደልቲ ኢልና ኢና ንዛረቦ። ከምኡ ኢሎም በብቁሩብ ከኣ ክዛረቡ ተስፋ ንገብር። ሕጂ ደሃ ፋቲንጋ መን እያ ንዝብል መገድታት ቁሩብ መገዲ ክገልጸልካ እየ። ቦቲ ንሕና ዘጽናዕናዮ ኣብ ኣስመራ ከለኹ 2002፣ ከምኡ ድማ ሕጂ ምስዚ ናይ ኣምሓራ ትዛረቦን ዘላ ብሓቂ ክልተ ገጻት ኣብ ሓንቲ ሳንቲም ዝብልዎ ምስላ ኣሎ። ሕጂ እንታይ እዩ እቲ ክልተ ገጻት? ደሃ ፋቲንጋ ኣብ ሓዝሓዝ ገዛ ኣለዋ። ነጸላ መንደቕ ዝፈልያ ኣምሓራ እዩ። ኣምሓራ እዩ እቲ ምስኣ ነጸላ መንደቕ ገዛ ተዋሂቡ። ኣይደነው ኣብ ኣስመራ እንታይ ይሰርሕ። ሓደ ግዜ ከነጽንዖ ኢና ፈቲና እውን፣ ብጣዕሚ ኣስጊእና። ከምዚ እቲ ወዲ ክንዲ ምንታይ ዝኸውን፣ ንሱ ንስ ደቁ እዩ፣ ኣምሓራ እዩ። ነጸላ መንደቅ ምስ ደሃ ፋቲንጋ ኣብ ሓዝሓዝ ገዛ ዝሰርሐ ኣምሓራይ። ሎሚ ተመሊሻ ብዛዕባ ኣምሓራይ ክትዛረብ ኮላ ገሪምና። ኣብ ኤርትራ ኮላ ግን ነጸላ መንደቅ ኣምሓራይ ምስኣ ነይሩ። ኣብ ሓዝሓዝ ኣብ ጥቓ እንዳ ኣቡነ ተክለ ትበሃል ኣላ። በዓል ደሃ፣ እዞም ደቂ ሻውል ዘለዎም፣ እዚ በረኸት መንግስተኣብ ዘለዎም ኣብ ሓንቲ ገዛ፣ ኣብ ሓንቲ ቦታ እዮም ዘለዉ። ሕጂ እታ ነጸላ መንደቕ ናይ ገዛኣ ግን ኣምሓራይ ጭው ዝበለ ኣምሓራይ እዩ። ንደሃ ፋቲንጋ ሕጂ ተመሊሻ እንታይ ትብል ነይራ? እዚ ናይ ትማሊ እዚ መልሓሱ ንህዝቢ ኤርትራ ከላሊ ኢሉ ዝወጸ ዝተዛረበቶ ዘረባ ናይ ኣምሓራውነት ገዛ ተዋሂቦም እሞ ስንኩላን እሞ በዓል ጆን ብላክሲ ንባዕልኩም ተጋደልቲ ኢኹም። ዋላ እቲ ሕመቕ ትርሃብ ንእሽቶ ገዛሲ ይግባኣኩም ኢኹም ትበርክቶ። ኣምሓራይ ግን ኣነ ጽቡቕ ገይረ ንደሃ ፋቲንጋ መማቕልታ ኣምሓራይ ምዃኑ ኣብ ሓዝሓዝ ገዛ ጽቡቕ ገይረ ይፈልጥ እየ። ሕራይ ናይ ደሃ ፋቲንጋ እቲ ታሪኽ ህይወታ ብዓቢቲ ህዝቢ ኤርትራ ይፈልጦ እዩ። ንሕና ከነነኣእስ ኣይንደልን ኢና። ብሓቂ ነገር ኣብ ደሃብ ፋቲንጋ ኣብ ውሽጢ ኤርትራ ሓቢኣቶ ትኸይድ ነበረት ነገራት ኣሎ። እንታይ እቲ ነገራት? ቤተሰባ ሓትናኣ ድያ ወይ ኣሞኣ ክፈልጣ ቁሩብ ግዜ ነዊሕ እዩ። 2002 ዝኾነኒ ምስ ሓንቲ ሰበይቲ ኣብ መን ሽሙ ተባእሸን፣ ክልቲኤን ናይ ውሽጢ ውሽጢ ዝሰርሓ ኣንስቲ እየን። ሕጂ ኣብቲ ምሕሳው ስለ ዘይተሰማማዓ ግዲ ኮይነን ተን ናይ ቡን ቤተሰባ እታ ሓንቲ ጓል ሓማሴን እንታይ ኢላታ ነታ ሓትናኣ ወይ ኣሞኣ ደሃብ ፋቲንጋ፣ ንሕና እኮ በዞም ስደተኛ ተዋሪድና፣ ዓዶም ዘይከዱልና ዓድና ኣጥቢቦም ትንፋስና ዘውፁና ዘለዉ ኢላ ኣብ ቤት ፍርዲ ዝበፅሐ ነገር ነይርወን። ኣብ ካልኣይ መደበር ማለት እዩ፣ ገርየ ዝበሃል ነይሩ። ኣጋጣሚ ነቲ ገርየ ደዊላ ኮማንዳ ሃፋዲጋ፣ እንታይ እዚ ዘረባ ናበይ ዝዓለመ እዩ? ንሕና ኣብ ዝኾነ ሃገር ክንነብር ኣይንኽእልን ዲና? ኣብ ዝኾነ ከተማ ክንነብር ኣይንኽእልን ዲና? ከመይ እዚ ዘረባ ቀልጢፍኩም ከተደብስዎ ዘይከኣልኩምን? ስደተኛ ይበሃል ድዩ? ከምኡ ይበሃል ድዩ? ንሕና ካብ ጋሽ ባርካ ካበይ ሰቲት ተመጻና ሃገራውነት ጌርና ብግቡእና ጌርና ኣበርኪትና ገዛና ሰሪሕና ገዛና ተኻሪና ተተመርናስ ስደተኛ ክትብሉና ኢላ ዝተዛረበትሉ መዓልቲ ኣሎ። ኣብቲ ናይ ካልኣይ መደበር ዝተዛረበቶ ማለት ደሃብ ፋቲንጋ። ሕጂ እንታይ ክብለካ ደልየ መሲልካ? እቲ ህዝቢ ኤርትራ ዝብደሎ ዝነበረ ብሕልፊ እቲ ድኻ፣ ብሕልፊ እቲ ዝተፈላለየ ተጋዳላይ ዝግደፎ፣ ከም ብዝበዓል ናስኹም ተጋደልቲ ይኹኑ ገለመለ ጓና ኢኹም ነቲ ዓዲ ጀን ሓወይ። ኣነ ብዘይከል ዓለም እየ ዝብለካ ዘለኹ። ንስኻትኩም ሲ ንኤርትራ ጓና ኢኹም፣ ጓና ኢኹም ተቓሊሱ። ኣብራኽኩም ተሰሊዑ፣ የእጋርኩም ተሰሊዑ፣ ኣብ ቃኘው ዝነብሩ ዘለዉ ደቂ ኮረጉዛይን ደቂ ሰራየን ኣነ ጽቡቕ ገይረ ዝፈልጦም። ገዝኦም ኣጠቓሊዕካ ክትነብር ዘይትኽእለላ መገዲ ተዋሂቦም፣ መሻክን ኣብኡ ዝነብሩ ዘለዉ ኣነ እየ ዝፈልጦም። እሞ ሕጂ እቲ ደሃብ ፋቲንጋ እንታይ እቲ ገበና ትብሎ ዘለኻ? ሓጽር መብሎ፣ እንታይ እቲ ገበና? ጽሒፍካለይ ከማን ነርካ። እንታይ ገበና ኣለዋ ድዩ? ምስ ህግደፍ ውሽጣዊ ርክብ ወይ ባዶ ሰለስተ ኮይና ሰሪሓ፣ ንሰባት ዘእሰረቶም ወይ ገበን ዝገበረቶ ነገር ኣሎ ድዩ? እኮ እቲ ገበን ዝብለካ ዘለኹ ሲ ሕጂ ተንፍሶ ዘላ ትቕድም ሰቲራቶ ትኸይድ ነበረ ሲ ኣምሓራይ ትብል ዘላ ሕጂ ሲ ኣምሓራይ ጎረበት ገዛኻ መማቕልቲ ገዛኻ እዩ። የውጊማ ሓቒፋቶ ግን ሱቕ ትብል ነይራ። ሕጂ ባዶ ሰለስተ ባዶ ክስታይ ጌርካ ንሳቶም ላዕለዎት ኣካል እዮም። ባዶ ሰለስተ እቶም ሓስዮም ዘእስሩ ሰባት ዘብሩ ዘናይቡን ገለመለ እየ። ንሳቶም ንላዕሊ ንላዕሊ እዮም፣ ንሶም ናይ መንግስቲ እዮም። ንሳቶም ኢደ በዛ ናይቲ መሓውር ናይ መንግስቲ እዮም። ደቂ ሻውል በዓል እዚኣ መሓውር ናይቲ መንግስቲ እየን። ንዕአን ዝስልዩለን፣ ንዕኦም ዝስልዩሎም ወይ ዝኾነ ነገር ካይብሉ ግን ንኣሽቱ ነገር ኣሎ። ናይ መጋሚዶ ስራሕ ዝሰርሑ ኣለዋ። በዓል ንሳ፣ በዓል እዛ መን እዮም ዝብልዋ፣ በዓል እዛ ሽም ሃብን እዛ ጓል ኣንከረ፣ ጓል ኣንከረ ዝብሉ ዝገብርዎ ነገራት ኣሎ። ሕጂ ኣብኡ ንዕኦም ተመሲሎም ንኣሽቱ መንእሰያት ዘይረብሑ ከምዚ ክስታይ ተለኣኣኽቲ ተመሲሎም ንዕአን ዘጽንዕወን ዝሰድሎን ከዓ ሓሰውቲ ኣለውወን። ስለዚ ንሰን ደኣ ባዶ ሰለስተ ኣይኮናን፣ ንሰን እየን እተን መሓውር ናይ መንግስቲ። በዓል ደሃብ ፋቲንጋ እየን እኮ መሓውር ናይቲ መንግስቲ። ግን ነዚ ትማሊ ዝተዛረበቶ ብዛዕባ ኣምሓራይ ሕጂ ኣይኮነን። ኣምሓራይ ገለ መማቕልቲ ነጸላ መንደቕ ኣብ ሓዝሓዝ ገዛ ዝሰርሑ ኣምሓራ ኣለዉ። ነዚኦም እውን ኣየውፀቶምን፣ ነዚኦም ክዛረብሎም ኣለዉ በሃሊ ኣነ ዝብለካ ዘለኹ። ስለዚ ኦኬ፣ ባዶ ሰለስተ ቻው። ባዶ ሰለስተ ኣካላት መንግስቲ እዮም እዚኣቶም። በዓል ደሃብ ፋቲንጋ እኮ ኣካል ናይ መንግስቲ እየን። እተን መሓውር ዝለዓላ ናይ መንግስቲ እየን። ኦኬ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ኦኬ። ንሰን ዘዋፍርኦም ግን ክህልዋ ዝኽእላ ማለት እዩ። ስለዚ የቐንየለይ፣ ክብረት ይሃብካ። ኦኬ፣ ቴንክ ዩ። እስኻ ኣዳም፣ ኣዳም፣ ፍጹም ኣዳም ገለ ትብል ዘለኻ ኣብቲ መሰንጀር ናተይ ሃይ በለኒ። ኣዳም፣ ዋላ ከማን ኣድ ግበረኒ ገለ ኢለ ፈቲነካ ነይረ። ኣይደኖ። እስከ ሃይ በለኒ መሰንጀር። ኣርያም፣ ደውለለይ፣ ኣርያም፣ ኣርያም። እስከ ደውለለይ እስኻ። ንዓ እስከ ነዚ እንታይ ክብል እዚ ኣርያም ዶ ዋላ ገለ እዩ ዘሎ? ኣብቲ መሰንጀር ሃይ በለኒ። ኣሎ ጆን። ኢታ ወያል መጺኻ? እስከ ርእይቶኻ በል ተዛረብ። እንታይ ኢኻ ትጻረፍ? ኣይትጻረፍ፣ ክትሰምዕ ኣለካ። ንኸይድ በል ሓራይ። ዋ። ኣነ ክብለካ ደልየ ዘለኹ፣ እቲ ጸርፊ እንታይ ተወቂጥካዮ ዲኻ? እዎ፣ እሱ እንድዩ፣ ኣብቲ ደምና እንድዩ ክስታይ ኮይኑ ተወሃሂዱ። ኖ፣ ኖ፣ ናይ ብሓቂ እየ ጆን። እቲ ዋላ እቲ ሰብ ፎሎው ዝገብረካ ዘሎ፣ እንታይ ኢሉ ይዛረበካ፣ እንታይ ኢሉ ይምዕደካ ኣሎ፣ ቁሩብ ክስቆረካ ይክእል እዩ። ናይ ብሓቂ እየ ኣነ ክዛረብ። ኣታ ንዓታ ማዘርፋከር ወዲ ሸርሙጣ፣ ኪድ። ወዲ ጓሓፍ። ንዓይ ክመክር ድዩ መጺኡ? ወዲ እዛ ጓሓፍ ደንቆሮ። ነታ ሸርሙጣ ኣዴኻ መኸራ ከይዳ ኣብ ገዛኻ ከይድካ ንዓይ ኮንካን ትመኽረኒ። መርሓባ። ሄሎ፣ ሄሎ። ሰላም ከብለካ ኣለኹ። ሰምዓኒ ኣለኻ? እዋ። ጆን ብላክ። ሰምዓካ ኣለኹ። ይስማዕ ኣሎ? እወ፣ እወ፣ ቀጽል። ሄሎ፣ ሄሎ። ኦ ማይ ጋድ። ኣለኻ ተኽለይ? ናባይ እዩ ዋላ እንታይ? ይስማዕ ኣሎ? ይስማዕ ኣለዎ። ሰላም፣ ሰላም፣ ጆን ብላክ፣ ሰላም ከቶም ሕልና ዘለኩም። ኤኒወይ፣ ኣነ ኣብቲ ክትዛረቦ ዝጸናሕካ ናይ ብሓቂ ትኽክል ኢኻ ትዛረብ ነርካ። ብፍላይ እዚ ንቃወም ኢና ንስርዓት ዝብል ከጣላዕ ጥራይ ከርእዮ። ምኽንያቱ ኣነ ንጓል ፋቲንጋ ሲ ኣብ ፕሪቫት ኩሉ ግዜ ንጸሓሓፍ ኢና። ጽቡቅ ገይረ ሓሳባት ዝፈልጣ ናይ ብሓቂ። እዚኣ ክትቃወም ማለት ገመል ብዓይኒ መርፍእ ክሓልፍ ይቐልል። ናይ ብሓቂ እቶም ናይ ብሓቂ እቶም ተቃወምቲ ኢና በሃልቲ ንዓ ሓፍሓፍ ዘብልዋ ዝነበሩ ጽባሕ ንግሆ ከይትሓፍሩ። ናይ ብሓቂ ሕፍረት ንዓና ከይትኸድኑና። መምስ ዝመጸት ኢልኩም ተንጣጥሩ፣ ድሓር ተመሊሶም ክጸርፉኹም ከለዉ ንሕና ንሓምም ብክንደም። ስለዚ ሕጂ ምስ ኩሉ ነገር ተዛሪቡ ኢልካ እንድዒ፣ ኣነ ምሻለካ ቁርተይቶም ምሻለካ ንሕናቶም ንቃወም ዘለና ሲ መትከል ክኸውን ክኽእል ኣሎ። ምጽእ ኢሉ ብሓንሳብ ላዕሊ ዝሰቕሎ ድሓረይ ኣምጺኻ ብሓንቲ መዓልቲ ሕጂ እንታይ ኢላ ኸማይ ኣነ ተቃዋሚት ኣይኮንኩን እኮ ኢላ። እቲ ጸገም ኮሲ ዋላ እዞም ኣብ ኣክቲቪቲ ዘለዉ እዞም ላይቭ ዝኣትዉ ተቃወምቲ ኢና በሃልቲ እቲ መርገጺ የብሎምን። እቲ እንታይ እቲ መርገጺኦም ኣነ ኣይርዳእንን እዩ። እንታይ እዩ? ኩሉ ግዜ ዝሰርሕዎ ስራሕ ኩሉ ግዜ ንዓና ምስ ኣሕረሙና እዮም። ተረዲኻኒ? ሰብ ኣብ ባይታ ኩሉ ነገር የተዓራሪ መፂኦም ፋሕ የብሉልካ ኩሉ ነገር። ስለዚ ኣነ እዚኣ እንድር ተቃዊማ ጆን ብላክ ንዓይ ትፈልጠኒ ኻ ኣብ ገፀይ መፂኻ ትበለኒ። ኦኬ፣ ተላገ። ኣነ ናይ ብሓቂ እየ ጆን ብላክ። ያ። እንታይ እሞ ክብለካ፣ እንድዒ እምበር ዓድታትና ህዝቢ ዘይብላ ሃገር ንዓይ እንታይ ትገብረለይ? ህዝበይ ዘይብላ ሃገር ንዓይ እንታይ ትዓብሰኒ? ህዝብና ርኢኻ ኣለኻ፣ ነቲ ዝፈትዎ ማሙቕ ህድሞታቱ ገዲፉ ኣብ ስደት ተሰዲዱ መሊሱ እንታይ ትዓብሰለይ? ርእሲ ህዝባዊ ግንባር ከኣ ርኢኻ ኢኻ። ስውኣት ተሲኦም ባዕሎም እንታይ ስውኣት ተስኡ ነይሮም ርኢኻ ኣለኻ። ቀዳምነት ንዓኣ መጥፍእዋ። ቀዳምነት እዞም ዘዳኽሩ ዘለዉ ምጠፍኡ። ነፍሲ ወከፍ ገዛ እንታይ ከፊልና ባዕልና ኢና ንፈልጥ። ስቕ ኢላ ሳክት እያ። ኢላ ነይራ። ስለዚ ኣነ ምሽ ኣለካ ትዛረቦ ዘለኻ ዘረባ መሬት ኣይወድቕን። ስለዚ እቶም ኣክቲቪስት እዮም ዝበሃሉ ዋላ እንታይ ገብርዎ ክፈልጡ ክኽእሉ ኣለዎም በሃላይ እየ። ኦኬ፣ ቴንክ ዩ። ቴንክ ዩ። ከለዉ ንሕና ንዕኦም ክዘብጥዎም እንከለዉ ሕፍረቶም ክኽደኑ ከለዉ ስለ ንሕና ንሓፍር። ኦኬ፣ ቴንክ ዩ ተኽለ ዓርከይ፣ የቐንየልና። እዚኣ እያ ክብል ደሊ እምበር ካብዚኣ ሲ ኣይትታሽሙ በልዋ። ኦኬ፣ ቴንክ ዩ። እትን ለሚጹን እትን ቀቢጹን እዮም ዝብሉ። እ? እትን ለሚጹን እትን ቀቢጹን ድዩ ዝበሃል፣ ከምኡ እያ እዚኣ ደሓነይ። ኦኬ። እዚኣ ክጠቅሳ ኣለኹ ንዓይ በስ ኣብ ዝረኸብካኒ ገጸይ ትበለሊ። ኦኬ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ቻው። ኦኬ። ብዙሕ ክስታይ ኣይገብረኩምን እየ። ስለዚ እቲ ሓቂ ንዛረብ። ብፍላይ እዞም ንቐልዓለም እቶም ተቃወምቲ ኢና ትብሉ ገለመታት፣ ነብስኹም ፈትሽዋ። ምስ በዓል መን ከም ትዛረቡ ፍለጡ። በዓል ደሃብ ፋቲንጋ ሕጂ፣ ኣተሓሳስባ ናይ ህዝባዊ ግንባር ገዲፈን ኣብዚ ፍትሒ እዚ ክመጽኣ እየን ኢልካ ትሓስብ ተሊኻ ትኾንካ፣ ደሃብ ፋቲንጋ መን እያ? ኣርቲስት ስለ ዝኾነት፣ ስነ ጥበባዊት ስለ ዝኾነስ ከምዚ ፍሉይ ጌርኩም ሪኢኹማ? ንኺድ ጥራሕ ንኺድ፣ ደርፈ ናታ ስምዕዎ፣ ቅድሚ 6 7 ወርሒ ዓመት ደርፈቶ። ንኺድ ጥራሕ ገመል ናብ ዘበለ የብል። ንኺድ ጥራሕ ስእልታት ናይ ኢሳያስ እናወቀጠ ደርፎ ተደርፊ ነዚ ትርስዕዎ። ደናቑር ዲኹም ንስኹም? ኣብ ህግደፍ ዝነበረ ሚሞሪ ንዓይ ክቕይረኒ ይክእልን እዩ። ኣይክቕይረኒ፣ ኔቨር ኤቨር። ኣብዚ መፂኦም ከም ባዶ ሰለስተ ፋሕ ከብሉኻ ተዘይኮይኖም ዘምፅኦ ለውጢ የብሎም። ስለዚ እንታይ ትገብሩ፣ ናበይ ትኸዱ ፍለጡ። ብፍላይ በዓል ደሃብ ፋቲንጋ እቶም ህዝቢ ደንቢያ ተጠቒሞምለ፣ ከም ኮንዶም ተጠቒሞምለ። ኣብ መንጎ እንዳኣተዉ ሓንቲ ኩናማ ስለ ዝኾነት ብልጭ በቃ ሓንቲ ኣርቲስት ኩናማ ስለ ዝኾነት ኣብ መንጎ ከምዚ ወርቅሉል እንዳሸመቱ፣ እንዳሸለሙ ፊዮርን ዕምባባ እንዳሃቡ እሶም ተፃዊቶምለ። ንስኻ ኢሳያስ ክትብል ጥራሕ እያ ግዜያ ሙሉእ ሕሊፋቶ። ካብ ድሕሪ ናፅነት ማለት እዩ። ስለዚ እንታይ ዝብል ኣነ ሕጂ እንዳ ፋቲንጋ ዝብል ደርፊ ናይ ኣባሓጎኺ እንዳሰማዕኺ ኣብ ቢንቢና ሻምብቆ ጉልኩ ሓደ ኣጉዶ ግበሪ ኣግነትኪ ጌርኪ በጥ ብሊ። That is the way it is። ካልእ ዋላ ሓንቲ የለን። ንዓኺ ሎም ዝሰምዓኪ ሰብ የለን። ሓደ ተቃዋሚት ኣይኮንክን፣ ተቃዋሚት ክትኮኒ ትኽእልን ኢኺ። ካልኣይ ነገር ኣብዚ እቶም ደለይቲ ፍትሒ ግን መርገፅኹም ኣነፅሩ። እንታይ እቲ ናትኩም መትከል? እዚ ደንበ ተቃውሞ እዚ ንኸይዕወት እኮ ሓቂ እዩ። ብዙሓት መፂናና እየን ካብ ህግደፍ። ግምጥል ኢለን ካብ ህግደፍ ኣንፃርቲ፣ ሓንሳብ ጥባሕ ጥባሕ ኮይነን መፃና፣ ሓንሳብ ገለ ኮይነን መፃና። ስለዚ፣ ንገብሮ ንፍለጥ። እንታይ ንገብር፣ እንታይ ንሰርሕ ንፍለጥ። ሰባት ስለ ዝመፁ ቃሎም መፂኦም ኣይመፁም ነዛ ሃገር እዚኣ ኦረዲ ዓንያ ኣብቂዓ። ኤርትራ ከም ሃገር ዓንዳ ፈሪሱ እዩ። ነዚ ዓንዲ እዚ ንክመፅእ እንተኮይኑ ከዓ ወለዶ እዚ ክተረድኦ ክትክእል ኣለካ። ደንቢያውያን ሒዞማ ጠፊኦም እዮም። ኣብ ተኸይላ ኣትዮም እዮም እዛ ሃገር እዚኣ። ሕጂ ንምስሊነት ቀብሉ በዓልዛ መበለት ሸርሙጣ እዛ ኣልማዝ ለባስ ትበሃል። እዞም ዓጋመ ዶ ጂንታ ዶ? ጂንታ ሰብኡት እዮም ኣቂሞም። ነያታትኪ፣ ነባሓጎታትኪ ስረ ዕጢቖሞም እዮም። ኣብ መሬት ትግራይ፣ ደሙ ይስተ ኣሎ ሓውኺ። ነዚ ክትፈልጦ ክትክእል ኣለኪ። ሕማም እንተዘይኮነ ካልእ ዘምፃና ነገር የለን። ስለዚ ካብ ከምዚ ንርሓቅ፣ ካብ ከምዚ ንህደም። ንስኻ ደውለለይ ባታ መን ኢኻ ኣዳም ገለገለ ዝብሉኻ ናይዞም ኣጋዝያን ዝነበርከ ደውለለይ ትድውል ተኾንካ። ተዘይኮይኑ ኣነ መልእኽቲ ኣሕሊፈ ኣለኹ። ብዙሕ ምዝራብ ኣይፈቱን እየ። እታ ዘላን ካን ሃባን እያ። ካባይ ዘድልየኩም ትወስዶ፣ ዘየድልየኩም ካብ ትጉሕፎ። ሓቂ ክዛረበኩም እንተኾይነ ግን እዚ ህዝቢ እዚ ኦረዲ ተጠላቂ እዩ። ሕጂ ብዛዕባ ሃገር፣ ብዛዕባ ናፅነት ኣይኮንካ። ናፅነት ዘምፅኡ ኣበይ ኣለዉ? ናፅነት ዘምፅኡ ኣብ ዒራዒሮ ኣለዉ። ናፅነት ዘምፅኡ ተቐቲሎም እዮም። ኣምሓራይ ተዛሪቡ ኢልካ ጎራራራራ ኣብ ትበፅሖ የብልካን። ሕጂ ንስኻ ሃገራዊ ኣይኮንካን። ኤርትራዊ ሃገራዊ ዝበሃል ሎሚ የለን። ኤርትራዊ ሃገራዊ ሎሚ ኣብቂዑ እዩ። ነዚ ክትርእዮ ክትክእሉ ኣለኩም ወይ ነዚ ክትሰምዑ፣ ክትኣምኑ ክትክእሉ ኣለኩም። እዚኣ እየ ዝብለኩም ኣነ። የቐንየለይ፣ ሰሰናይ ንዓኹም። ዘድልየኩም ካባይ ውሰዱ፣ ዘየድልየኩም ካብ ትጉሕፎ ሸር በልዎ ናብ ኩሉ። ኣብ ቀጻሊ የራኽበና ማለት እዩ። ናይዛ ኣልማዝ ለባሲ ትበሃል ግን ለባስ ድያ ዋላ ለባስ ትበሃል ሽም ኣቦኣ ከማን ኣይጥዕሙን ጓልታ ድቓላ መን እያ ጓል መን እያ፣ ኣበይ እያ ስለምንታይ ከምኡ ትገብር ዘላ ኩሉ ኣጻርየ እዝና ደጊፈ ከስምዓ ምዃነይ በዛ ኣጋጣሚ ክነግራ እደሊ። እዘን መበለታት ሸራሙጥ እዚኣተን ኢሳያስ ነዘን ኣመንዝራታት ደቂ ደንቢያ ሒዙ እዚ ኩሉ ዝገብሮ ዘሎ እሱ እዩ። ስለዚ እዘን ኣመንዝራታት እዚኣተን ፈውሳ ፈውሲ ክትረክብ እዩ። ቀልዓለም ዝበሃል ነገር የለን። ደቂ ኣንስትዮን ናጽነት ሃብወን። ናጽነት ኣብ ፕራይቬት ላይፍ እዩ። ብዛዕባ ሃገር ትዛረብ ተሊኻ ተኾንካ እንካን ሃባን እዩ። ዲሞክራሲ ሊሚት ኣለዎ። ናጽነት ኣለወን እሞ ንኸም ደስ ዝበለን ዝገብርኦ ነገር ዋላ ሓደ የብለን። ነዚ ክትፈልጡ ክትክእሉ ኣለኩም። የቐንየለይ፣ ሰሰናይ ንዓኹም፣ ብሩኽ ለይቲ።